ክቡራት ተኸታተልትና ኣብ ውሽጥና ወፃእን ትርከቡ፣ ሎሚ ፍሉይ ጋሻ ሒዝናልኩም ኢና ቀሪብና ዘለና። ሕጂ ካብ ባጽዕ ነስመራ ኩሉ ሻዕ እዩ ዝብለኒ። እሳ እታ ዝዝክራ ቀዳማይ ክወፀ ከሎ ወላ ደስ እያ ትብለኒ እሳ። ካብ ባጽዕ ነስመራስ ንኩሎም ገዲፍዎም ቀዳማይ ክወፃስ ደስ እያ ትብለኒ። ካብ ኣስመራ ኒባሮንት እንዳኸድና እያ፣ እዛ መውደቕቲ እዚኣ ኣጓጢማትና። ዳርጋ ሽዱሽተ ተቓወምቲ ረጊጾምኒ እዮም ዝኸዱ። እዚ ወዲቐ ግን ናይ ብሓቂ ደው ኣይበልኩን። ኒባሮንቶ ወዲኤ፣ ፀወታ ወዲኤ። ናይ ብሓቂ፣ እዚ ቁስሊ እዚ ሒዝካ? እዚ ቁስሊ እዚ ሒዘስ እታ ፀወታ ወዲኤ እያ። ሕጂ መርሃዊ ግን በቲ ናይ ገዛ ኩነታት ድዩ ናይ ስራሕ ገለ ዋላ ትሬኒንግ ገለ ዋላ ሓንቲ ተፈልዩ ነይሩ። ሕጂ ግን በቃ ዳርጋ ብሽከቱ ተዓራርዩ ዕጥቅታት ኩሉ ቀራሪቡ ናብ ምብጋስ እዩ ዘሎ እሞ። ሕራይ ክቡራት ተኸታተልትና ኣብ ውሽጥና ወፃእን ትርከቡ፣ ሎሚ ፍሉይ ጋሻ ሒዝናልኩም ኢና ቀሪብና ዘለና። ገዲም ተቐዳዳማይ ጋንታ ዓባይ ሬስ ዝነበረ መርሃዊ የማነ ኢና ንርከብ ዘለና። ቀኒልና ኣብ መንበሪ ገዛኻ መፂና ንታሪክ ቅድም ሽለታ ሃገርና፣ እዚ ዓይነት ዓወታት፣ ተጓናፂፍካ እንታይ ዓይነት ብድሆ ሓሊፍኩም ንውድድር ብሽክለታ ሃገርና፣ ካብ ኣፍሪቃ ኣብ ቅድሚት ሰሪዕኹም፣ ከምኡ እውን፣ ንልዕሊ 200 ሃገራት በሊፃ ኣብ ቀዳሞት 20 ከም ትስራዕ ሃገርና ኣብዚ ሰዓት እዚ ኮይና ኣላ። እዚ ንሪኦ ዘለና ሽልማት ከዓ ኣብ ውሽጢ ሃገርን ኣብ ወፃእን ዝተሸለምካዮ ብዙሕ ዓይነት ሽልማት ኢና ንዕዘብ ዘለና። ብዛዕባ እዝን ብዛዕባ ኣጀማምራኻን፣ ካልእ ስፍሕ ዝበለ ዕላል ከነካይድ ኢና። ተመሊስና ቅድሚ ናብዚ ምእታውና ግን፣ ንፈለማ ድሕሪ ባይታ መርሃዊ መን እዩ ክንገልጽ ኮፍ ኢልና፣ ከነዕልል። ሕራይ ክቡራት ተኸታተልትና፣ ሕጂ መርሃዊ የማነ ኣብ መንበሪ ገዝኡ ኮይንና ከመይ ነይሩ ኣጀማምራ ቅድም ብሽክለታ ኣብ ውልቁ ከምኡ ከመይ ኢሉ ኣብ ደረጃ ዝበፅሕ እዩ ንዝብል፣ ፈለማ ከነዕልል ኢና። መርሃዊ፣ ፈለማ ደጊመ፣ ኣብ መንበሪ ቤትካ ዓዲምካ ነዚ ዓይነት ዕላል ከነካይድ ዕድል ዝሃብካና ብሽም ተኸታተልትና ኣመስግነካ ፈቱ። ብምቕጻል፣ መርሃዊ መን እዩ እስከ ምስ ነብስኻ ኣላልየና። መጀመርታ እኳ ደሓን መጻኻ፣ ከምዚ ኢልካ ዕድል ምሃብካና ኸዓ ብጣዕሚ እዩ ዘሐጉሰኒ። ሽመይ መርሃዊ የማነ እበሃል፣ ካብ ኣቦይ የማነ ዓንደማርያም፣ ካብ ኣደይ ከዓ ጽገወይኒ ገብረ ንጉስ፣ 1980 ኣብ ኣስመራ ተወሊደ። ጽቡቕ መርሃዊ፣ እስከ፣ ብሽግለታ ኣጀማምራኻ ዝምልከት፣ እንታይ ይመስል ነይሩ? መዓስን ብኸመይን ኢኻ ኣብዚ ውድድር ክትጅምር ተገዲድካ? ጀመርኩሉ ብሽክለታ 1996 ኣብ መዋእል ህጻናት እዩ። በዚ ኸዓ ክቱር ፍቕሪ ናብ ብሽክለታ ስለ ዝነበረኒ፣ ቲፎዞ ቢንያም ያሬድ እየ ነይረ። ኣዝዩ ኸዓ ደስ ዝብለኒ ቦላታት ስለ ዝነበረ፣ ብኡ መሰረት ናብ ብሽክለታ ዓለም በዝበልኳ ዕድመን ሰዓትን በፂሐ ማለት እዩ። ሕራይ እስከ መራ፣ ክትጅምር ከለኻ ወዲ ክንደይ ዓመት ነይርካ? ክጅምር ከለኹ ብልክዕ ወዲ 15 ዓመት ትኸውን ነይረ። ትኺልካ ብዳ ኮርሶ ዲኻ ጀሚርካ? ትኺለ ኣብ ናይ ኮርሶ፣ ግን ብናይ ገዛውቲ ነይሩና። ኣብዚ ናይ ቀደም ከምኡ እዩ ነይሩ። ማውንቴን ጌርካ ኣብ ገዛውቲ ኢኻ ትፃወት ነይርካ። ናይ ገዛውቲ ፅቡቅ ስለ ዝፃወት ነበርኩ፣ ንስኻ ንኮርሶ ኢኻ ተፈጢርካ ዝብል ኣዘራርባ ነይሮም እቶም ገዛውተይ። ብሽክለታ እውን ክንገዝኣልካ ብሉኒ ነይሮም፣ ግን፣ ባዕለይ ገዚኤ፣ 97፣ 96 ኣብ ብሽክለታ ተሰቒለ ማለት እዩ። ፅቡቅ፣ እስከ ጀሚርካ፣ ንዝኾነ ሰብ ጅምር መሰበለ፣ ጋሻ ኸውን እዩ ኣብ ውድድር። ገሊኡ ነቲ ውድድር ዘይውድኦ፣ ገሊኡ መውደቕቲ የጋጥሞ፣ ገለ፣ ቀልጢፉ፣ ኣብ ዓወት ትበፅሕ። ኣብ ዓወት ንክትበፅሕ ግዜ ወሲድካ ዶ? ከመይ ትዝክሮት ናይ ሽዑ? ዋይ፣ ኣነ እኳ እቱ ኢለ፣ ፅቡቅ እየ ዝፃወት ነይረ ማለት እዩ። ትሬን ከዓ ስለ ዝገብር ነበርኩ፣ ብናይ ገዛውትና ማውንቴን ገለ ስለ ዝገብር ነበርኩ፣ ነቲ ጸወታ ጽቡቕ እየ ወዲእዮ። ግን ኣብቲ 96 97 ዝነበረ ዓመታት ብሕማም ምኽንያት ስለ ኣቋረጽኩ፣ ልክዕ 97 እየ ኣብ መወዳእታ ጀሚረ ማለት እዩ። ኦፕሬሽን ስለ ዝገበርኩ፣ ሽዑ 97 ናይ ህጻናት ኢሎም ከዓ ስለ ዝጀመሩና፣ ናይ ህጻናት ከዓ ንሰለስተ ሰንበት ምስ ተጻወትኩ ናብ ማእኸሎት ኣስጊሮም ማለት እዩ። ኣብ ማእኸሎት እውን ጽቡቕ ጸወታ የርኢ ነይሩ ማለት እዩ። ጽቡቕ መርሃዊ፣ እስከ ቦኽሪ ዓወትካ ብጋንታ ኹን ብውልቂ መዓስ ነይራ? እንታይ ትዝክራ? እንታይ ነይራ ሽልማት ሽዑ? ቦኽሪ እኳ ኣብ እንዳ ማርያም እያ ነይራ፣ ናይ ህጻናት ናይ ማእኸሎት ኮይና ማዳልያ ነይራ፣ ናይ ውልቂ ዝወሰድክዋ ማዳልያ። ሽዓ ብጣዕሚ ሽዑ ተሓጒሰ፣ ምኽንያቱስ ኣብ ዓወት ክመጽእ እየ ዝብል ኣተሓሳስባ ስለ ዘይነበረኒ፣ እዚ ዓወት እዚ ምስ ረኸብክዎ ከዓ ብጣዕሚ ተሓጒሰ ማለት እዩ። ናይ ጋንታ ከዓ ካብ ጋንታ ሬሲ ቀዳማይ ምስ ኣተኹ፣ ኣብ ሞኖፖሊ ዝነበረ ጸወታ ቀዳማይ ምስ ኣተኹ ከዓ ብጣዕሚ ተሓጒሰ ማለት እዩ። ብምንታይ ምኽንያት እታ ውድድር ተኻይዳ ትዝክራ ዶ? ናይ ምንታይ እያ ነይራ? እታ ውድድር ናይ ጋንታ ሬሲ እኳ ንሃገራዊት ጋንታ ትኸይድ ነይራ ሽዑ 97፣ ትዝክርዋ ተኾንኩም 97 ንዓ እያ ትምልከት እያ ትኸይድ ነይራ። እታ ናይ ክሳይ ግን ዘዋሪት ዋንጫ እያ ነይራ። እታ ሃገራዊት ጋንታ ሕጂ ንጥልያን ትኸይድ ነይራ። ንጥልያን ትኸይድ ነይራ። ንጥልያን ትኸይድ ነይራ። እወ፣ እወ። ጽቡቕ መርሃዊ፣ ኣብ ካልኣይ ዲቪዥን ናብ ጋንታ ሬስ መዓስ ኢኻ ሕጂ ተሓቒፍካ? 98 ወርሒ 5 ድየ ገለ ኣትየ። ኣብ ጋንታ ሬስ። ኣብ ጋንታ ሬስ ኣትየ። ብውልቅኻ ብዙሕ ተጻዊትካ ዶ ዋላ? ኣይተጻወትኩን ብዙሕ፣ ብዙሕ። ምኽንያቱ 2 ዓመት እየ ተጻዊተ፣ እተን 2 ዓመት፣ እታ ዓመት ሓሚመ ኦፐሬሽን ገይረ ገዲፈያ፣ እታ ዓመት ከዓ ምስ ጋንታ ሬስ ተጸንቢረ ማለት እዩ። ናይ ውልቂ። ናይ ውልቂ፣ እወ። ጋንታ ሬስ ኣብ ካልኣይ ዲቪዥን እውን ሽዑ ሰናፍ ኣይነበረትን። ትዝክሮም ደቂ ጋንታኻ እስከ በዓል መን ነይሩ? ሽዑ ደቂ ጋንታይ ዝነበሩ ሃብተ ወልደስምኦን፣ ወዲ ኣኽርያ ዝበሃል፣ እዚኣ ሓው ሳምሶም ሰሎሞን፣ ሮቤል። ሮቤል ሰሎሞን። ብዙሕ እኳ ምስ ተጻዋተን ሮቤል ሰሎሞን፣ ክልተ ሰንበት፣ ሰለስተ ሰንበት እዩ ተጻዊቱ። ደሓር ከኣ መጺና ኣኽሊሉ ሃይለ ከኣ። ሻ ቀዳመይቲ ጋንታ ሬስ በዓል ወዲ ኣኽርያ ዝነበርዋ፣ በዓል ሮቤል ሰሎሞን ነበርዋ፣ መርሃዊ የማነ ነይርካ። እወ። ኣብቲ ግዜ እቲ ናይ 97 ጋንታ ሬስ ምስ ኤሪቴል ውዕውዕ ጸኒሑስ፣ እወ። ናይ 98 እታ ኣብቲ ግዜ እቲ እውን እታ ጋንታ ሬስ ማእኸሎት እውን ከምኡ ዓይነት ጽቡቕ ጸወታ ዝነበረ። ሽዑ ግዜ መተሃላለኽትኹም ነበራ ጋንታታት ሓደሽቲ እውን ምስረታ ነይረን። ጋንታ ቴሌ እያ እታ ዝበለጸት ጋንታ ዝነበረ ሽዑ ማለት፣ ጴጥሮስ ዝበሃል ነይሩ፣ ጳውሎስ ዝበሃል ነይሩ፣ እሱ ሓያል ቦላቲሳይ ነይሩ። ኣብቲ እዋን እቲ በዓል ጳውሎስ እወ፣ ዕቑባጋብር። ዕቑባጋብር ዝነበረ፣ በዓል ወትኩ እውን ነይሮም ኣብቲ ሰዓት እቲ። እሳ እያ ንጋንታ ሬስ፣ ጋንታ ስፔኮ ከዓ ነይራ ብዓብዩ ማለት እዩ። እስከ ኣብቲ ግዜ እቲ ቀንዲ ንስኹም ኣብቲ ናይ ካልኣይ ዲቪዥን ንክንደይ ኢኹም ተጻዊትኩም? መዓስ ኢኹም ከ ናብ ዓበይቲ ሰጊርኩም? እንታይ ትዝክር ኣብዚ? ኣብ ጋንታ ሬሲ ማእኸሎት እውን ዓመት ኢና ተጻዊትና። ዓመት 97 ተጻዊትና፣ 2000 ናብ ዓበይቲ ኢና ሰጊርና። ኣነስ ዓመት እየ ተጻዊተ። ዓመት ኣብታ ኣብቲ ዓመት ተጻወት ከለኻ ሻምፒዮን ኣቢለ ማለት እዩ። ሻምፒዮን ነይራ ሽዑ 99፣ ኣነ ሻምፒዮን ኣቢለ ናይ ዓቐበትን ናይ ውህሉል ነጥብን ብሽክለታ እውን ተሸለመት ነይራ ኣብቲ ሰዓት እቲ። ሽዑ እውን እሳ ወሲድና ንዓበይቲ 2000 ሰጊርና ማለት እዩ። ብውልቅኻ ሻምፒዮን ኣቢልካ ኢኻ? እዋ። ብጋንታኻ? ብጋንታኻ ንሕና። ሬስ ብጋንታን ብውልቅን ሻምፒዮን ኣቢልካ ኢኻ ናብ ቀዳማይ ዲቪዥን ሰጊርካ። እስከ ሕጂ ኣብ 2000 ንቀዳማይ ዲቪዥን ሰጊርካ ምስ ዓባይ ጋንታ ሬስ ተሓቒፍካ፣ ኣብኡ ከዓ ምኩራት ተቐዳደምቲ ከም በዓል ራእሱ ነይሮም፣ ካልኦት መነ መን እዮም ኣብታ ጋንታ ተሓቒፎም ነይሮም? ኣብኡ ዝነበሩ እኳ በዓል ራእሱ፣ ሃብተ ወልደስምኦን፣ ኣኽሊሉ ሃይለ፣ ክፍላይ ጎይትኦም፣ ስድስቱ፣ ሰናይ ጸጋይ፣ ሽዱሽተ ተቓዳደምቲ ኢና ነርና። በቃ ብጣዕሚ ሓያል ጋንታ ነይራ። ንሕና እውን ኣኽሊሉን ኣነን ኣብቲ ሰዓት እቲ ተጸንቢርናያ ማለት እዩ። 2000 ኣብታ ዝነበረት ሸዓ ጸወታ ኸዓ 6 ወርሒ ገለ ደው ኢሉ ነይሩ። ኣብ ዝጀመርናሉ ሰዓት ቀዳማይ ኣብ ጃልያ ቀዳማይ ኣትየ። ቀዳማይ ዋንጫ ሸሊመ ማለት እዩ። ኣብ ቦኽሪ ቦኽሪ ጻውዒት ክሳይ ተጻወትኩላ ናይ ዓበይቲ ቀዳማይ ወፅየ። ዘዋሪት ዋንጫ ድዩ? ኖ፣ ኖ፣ ናይ ቱሪዝም ትብል ዋንጫ ኣብዚ እናሃለት። ናይ ሓደ መዓልቲ ውድድር ናይ ሓንቲ መዓልቲ እያ። ኣርባዕተ ቦላታ ነይረን። እተን ሰለስተ ስዒረን፣ እታ ሓንቲ ብሽክለታ ኣባላሽየ ማለት እዩ። ጽቡቕ መራ፣ ጋንታ ሬሲ ካብዚ ዳርጋ ካብዚ 2000 ንብሎ ዘለና ንደሓር ግን ብዓብላልያ ትዕወት ነይራ። ክሳብ መዓስ ምስኣ ጸኒሕኻ? ክንደይ ዓመት ኢኹም ብጋንታ ሬሲ ሻምፒዮን ወሲድኩም? ኣብኡታት ዝነበረካ ዓወት ከ በብመድረኹ እንታይ ይመስል? እዋ፣ ካብ 2000 ክሳብ 2008 ምስ ጋንታ ሬሲ ነይረ። ዓብላልያ ነይራ እታ ጋንታ። ኣብቲ ምዕብላላ ከዓ በቃ ብትሬን፣ በቃ ትሬን እዩ እቲ ቀንዲ ክሳይና፣ ትሬን ናይ ተቐዳደምቲ ስምረት ከዓ ነይርና። ስለዚ ኣብቲ ሰዓት እቲ ሻምፒዮን ዳርጋ ንሕና ኢና ንወዞ ነርና። ካብ ዝርዳእኒ፣ ካብ ክሳብ ይገብሮ ማለት እዩ። 2008ን 2009ን ግን እታ ጋንታ ክትፈርስ ክኢላ ማለት እዩ። ሕጂ ኣብዚ ውሽጢ 8 9 ዓመት ጋንታ ሬስ ኣብ ዓበይቲ ኣብ ዝነበርኩምሉ ግዜ፣ ብዙሓት ኣብ ማእኸል እውን ጋንታ ኣስመራ ምሳኹም ዝተመስረተትሉ፣ ናይ ኣብ ጋንታ ኤሪተል ሳትላይት ትብል ኣብ ዝመስረትሉ፣ እሞ ከዓ ነተን ጋንታታት ናይ ዞባ ማእከል ድርዒ ዝኾና ብዙሓት ጋንታታት ተሃላለኽቲ ከም ዝኾና ዝነበረሉ ግዜ፣ ደጋፊ እውን ውዕውዕ ኣብ ዝኾነሉ ግዜ እዩ ነይሩ ሽዑኡ። ንባዕሎም ናይ ውልቂ ተቐዳደምቲ እንድሕር ደኣ ከምዚ ዓይነት ጋንታታት በዚሐን እውን ኣብ ጋንታ ዝሕቆፈሉ ግዜ ነይሩ። ከምኡ እውን ብዙሕ ዓወታት ዘምፅኡ ከዓ ነይሮም። እተን ዝምስረታ ነበራ ጋንታታት እውን ቀልልቲ ኣይኮናን። ኣብ ጋንታኹም ጋንታ ኣስመራ ምስ ተመስረተት ከም በዓል ወልዱ በርሀ፣ ሙሴ ጎይትኦም፣ ስምኦን ካሕሳይ፣ ማሕሙድ ዓብዱ፣ ብዙሓት ኣብታ ጋንታ እስራኤል ኣብርሃም፣ ሃፍተ ወልደ ስምኦን ንባዕሉ፣ ሳሙኤል ዕቑባይ፣ ብዙሓት ነይሮም ኣብቲ ጋንታ። ንባዕለን ካብቲ ጋንታ ኣስመራ እውን ነታ ጋንታ ሬስ እውን መገብቲ ትኸውን ነይራ። በዓል እስራኤል፣ በዓል ሃፍተ ናብ ጋንታ ሬስ እዮም መፂኦም። ተራ ናይዛ ጋንታ እዚኣ ኣብቲ ዓባይ ጋንታ ኣብ ዓወትኩም ኣብ ምምፃእ ከመይ ትገልፁ? ዋ፣ ብጣዕሚ ፅቡቅ ነይሩ። ግን ብሓፈሻ ክትሪኦ ከለካ ግን እታ ጋንታ ኣስመራ እውን ናታ ፀወታ እዩ ነይርዋ። ናታ ኣሰልጣኒ፣ ናታ ኣላይ፣ በቃ ኩሉ ናታ ዘለዎ። ኩሉ ነይርዋ። ንክትዕወት እውን ናታ እዩ ነይርዋ። ማለት ሲ በዓል ወዲ ሱዳን ንባዕሉ ሻምፒዮን ዘበለ 2001 ሻምፒዮን ወሲዱ ሻምፒዮን ዘበለ ሳሙኤል ጋንታ ኣስመራ ኮይኑ እዩ። ጋንታ ኣስመራ። እወ፣ ሃፍተ ግን ወልደ ስምኦን ሃፍተ ወልደ ስምኦን ከምኡ፣ ነይሩ። ማሕሙድ ጋንታ ኣስመራ። ዓብዱ። ማሕሙድ ዓብዱ ድሓር ካባና ከዓ ግን እንታይ ፅቡቅ ነይራቱ ናባና ሰጉሩ ነይሮም። ሕጂ ፍልልይ ኣይነበረን። መደቀሲና ሓደ፣ መግብና ሓደ፣ ኩሉ ሓደ እዩ። ዝበለፀ ግን እቶም በዓል ሙሴ ጎይትኦምን ወልድ በርሀ። ወልድ በርሀን ነተን ክልተ ጋንታታት ስምር ጠሚሮም የፃወቱና ነይሮም ማለት እዩ። ስለዚ ሲ እታ ጋንታ ኣስመራ ንባዕላ እውን ናታ ኣሰልጣንን ናታ ዓወትን ነይርዋ እዩ። እወ፣ ናይ ብሓቂ እወ፣ ብዙሕ ግዜ ከምኡ ኣብ ኣንጻር ጋንታኹም ሽዑ ግዜስ ጋንታ ኤሪቴል ከምኡ ሳትላይት መስሪታ ንጋንታ ኣስመራ ምስ መስረትኩም፣ ጋንታ ኤሪቴል እውን ኣብቲ ሳትላይት እውን ከምኡ ከም ጋንታ ኣስመራ ሓያላት ከም በዓል ክፍላይ ዘሚካኤል ሞዜ ነይሮም፣ በዓል ሚካኤል ተስፋዮሃንስ ኣንጀሎ፣ እሳ እውን ናታ ርእሳ ዝኸኣለት፣ ቶማስ ወዲ ጋዜላ፣ ቶማስ ጎይትኦም፣ ንሳ እውን ከምኡ ነብሳ ዝኸኣለት ስጥምቲ ጋንታ ነይራ እያ። እቲ ሽዑ ነበረ ምትህልላኽ ናይቲ ጋንታ፣ እቲ ፍቕሪ ናይ ተፃዋታይ ከመይ ትገልፆ ሕጂ? ሽዑ ግዜ ብዙሕ ተፃዋታይ ኣብ በረኻ፣ ኣብ ከተማ፣ ድሕሪ ውድድር እውን ዝገብሮ ምስሓቅ፣ ምፅዋት፣ ናይ ዝኾነ ደሃይ ምግባር፣ ሽዑ ነበረ ህይወት ናይ ተቐዳደምቲ ከመይ ትገልፆ? ክገልፆ ኣይክእልን እየ በቃ። ናይ እንታይ ብሓቂ ትዝክር? ማለት ብጣዕሚ እዩ ደስ ዝብለካ። ፀወታ ፀወታ እዩ። ኣብቲ ፀወታ እንፃወቶ ከጋንታኻ ዓቢ ህልኽ እዩ ነይሩ። ድሕሪ ፀወታ ግን ናይ ብሓቂ ብፍቕሪ ኢኻ ትኸይድ፣ ኣብ ፍቕሪ ኢኻ ትሳይ ትገብር፣ ምስ ስድራ ቤትካ ኢኻ ትወሓሓጥ። ምክንያቱ እዚ ድሕሪ እቲ ፀወታ ኩሉ ሰብ ኣብ ከተማ እራኸብ፣ ኣብ ዝኾነ መርዓ እራኸብ። ብጣዕሚ እዩ ፅቡቅ ነይሩ እቲ ፍቕሪ ይብል ኣነ። ናይ ብሓቂ መርሃዊ፣ ፅቡቅ። ኣብቲ ግዜ እቲ ተቐዳደምቲ ናይ ዝተፈላለዩ ጋንታታት ተኣኪብካ፣ ምስ በዓል ኤቨን ተኣኪብካ፣ ኣብ ከባቢ ማርካቶ ትዕልሎ፣ ኣብ ከተማ ሻሂ ትሰትዮ፣ ምስ ኩሉ ተቐዳዳማይ፣ ብዙሕ ተቐዳደምትስ፣ ገለ ደገፍቲ እንታይ ይብሉ፣ ኣብ ከባቢ እንዳ ማርያም ናይ ብሓቂ ዋላ ኣንጻር ክልተ ጋንታ ሆ ክብሉ ውዕሉ እሞ፣ እቶም ተቐዳደምቲ ኣብ ከተማ ብሓንሳብ ክርእይዎም ከለዉ፣ እቶም ደገፍቲ እንታይ ይብሉ? "ኣታ ንሕና በዚኦም ክንበኣስ ንውዕል፣ እሶም ብሓንሳብ ይኸዱ" ዝብለሉ ግዜስ ነይሩ እዩ። ቀዲምካ ንዛዘራ ናይ ክብለካ ብሓቂ ሓሲቡ። እወ፣ ከምዚ፣ ክሳብ ከምዚ እዩ ነይሩ እሞ፣ ፀወታ ካሊእ እዩ፣ ናይ ብሓቂ እቲ ክስታይካ። ሕራይ እስከ ደረጃ ቅድድም ብሽግለታ ሃገርና ካብ ድሕሪት ተመሊስካ፣ ካብ ዓመት ናብ ዓመት ዝነበሩ፣ ካብ ኣቦታት ኣቦሓጎታት ተወራሪሱ ናብ 90 መፂኡ፣ ብድሕሪኡ እውን ድሕሪ ናፅነት ከዓ ከምኡ ኢሉ ሰረት ክሳብ እዚ ሕጂ በፂሕዎ ዘሎ በፂሑ ኣሎ። እዚ ኩሉ ዝተወስደ ናይ ቀደም፣ እዚ ኩሉ ተወራሪሱ ኣብዚ በፂሑ ኣሎ። እዚ ቅድም ብሽግለታ ሃገርና ኣብዚ በፂሕዎ ዘሎ ክትሪኦ ከለኻ ንዓኻ ሕጂ ምስቲ ኩሉ ዝተሓልፈ ከመይ የሐጉሰካ? ከመይ ትገልፆ ትኽእል? እዋ፣ ብጣዕሚ በቃ ደስ ዝብለካ። እንታይ እዩ ደስ ዝብለካ? ኣነስ ተቐዳዳማይ ነይረ ክትብል ከለኻ ኣብዚ ሰዓት እዚ፣ ምናልባት ኣብዚ ዘለዎ ሰዓታት ኣብ ዓለም፣ ማለት ንሕና ኣብ ኣፍሪቃ ኣብፂሕና ኣለና፣ እሶም ካብ ዓለም ኣብፂሖሞ ሕጂ። እዛ መወዳእታ ኣይበፃሕናን፣ ግን እቲ ክብፃሕ ዝኽእል ተበፂሑ ኣሎ ሕጂ። ብሕጂ ካ እዚኦም ንኣሽቱ ቆልዑት ከዓ ክምልእዎ እዮም። ግን ብጣዕሚ እዩ ደስ ዝብለካ። ኣነስ ተቐዳዳማይ ነይረ ክትብል ከለኻ ካ ሽዑ ውሽጥኻስ ሓጎስ ዝስምዓካ። ምክንያቱ ናትካ ፃማ፣ ናትካ ፍረ እዩ ኣብዚ ደረጃ እዚ በፂሑ ዘሎ። ስለዚስ፣ ዝኾነ ተቐዳዳማይ ደስ እዩ ድብሎ። ምክንያቱ በቲ ናቱ ሞያ ኣብቲ ሰዓቱ ኣየርከብካሉን፣ ኣነ ኣይርከብኩሉን፣ ደቀይ ከርክቡሉ እዮም። ስለዚ ሕጂ እውን ኣሕዋተይ ኣርኪቦምሉ ኣለዉ፣ ደቀይ እውን ከርክቡሉ እዮም እብል ኣነ። ናይ ብሓቂ መርሃዊ። ሕራይ እስከ፣ ኣብቲ ግዜ 2000 ኣብ ዓበይቲ ምስ ሰገርካ፣ 2001 ከኣ ብውሽጣዊ ዓቕሚ ናይ ኤርትራ ብሃገራዊ ፌደሬሽን ዙር ኤርትራ ተጀሚሩ። ንስኹም ከኣ ካብቲ ቦኽሪ ድሕሪ ናጽነት ዙር ኤርትራ ዝጀመርኩም ተቐዳደምቲ ኢኹም። ኣብዚ እንታይ ጦብላሕታ ኣለካ ዙር ኤርትራ? ምኽንያቱ እቲ ሽዑ ነበረ ጸወታ ኣስመራ ዓዲ ዃላ፣ ኣስመራ ባሮንቱ፣ ባጽዕ ኣስመራ፣ ከረን ደቀምሓረ፣ ነዊሕ ኪሎ ሜተር፣ ልዕሊ 1000 ኪሎ ሜተር ኣብ ውሽጢ 7 መዓልቲ ዝዛዘመሉ ግዜ እዩ ነይሩ። እዚ ምስዚ ሕጂ ዘለዎ ኣረኣኢኻ፣ እቲ ናይ ሽዑ ተዘክሮታትካ ከመይ ትገልጾ? ካብ መድረኽ ናብ መድረኽ ነበረ። ዙር ኤርትራ ብጣዕሚ በዳሂ ነይሩ ንተቐዳዳማይ። ማለት እንታይ እዩ እቲ በዳሂ? በቲ ንፋስ፣ በቲ ርሕቐት ኪሎ ሜተር፣ በቲ ኸዓ እቲ ሰሙን ሙሉእ ምዃኑ ኸዓ። ምኽንያቱ ሶኒ፣ ሰሉስ፣ ረቡዕ ሓንቲ መዓልቲ እያ ነይራትና ዕረፍቲ። እሞ ኸዓ 240 ኪሎ ሜተር። ክንደይ ንፋሳት ኢኻ ትቕይር ዘለኻ? ስለዚ በዳሂ ነይሩ ነቲ ቱር። ግን ነዚ ኩሉ ተጻዊርና፣ ነዚ ኩሉ ክሳብ ገይሩ ግን ነቲ ሰብ ብዓቢ ብልጫታት ይውድኦ ነይሩ ነቲ ጸወታ ማለት እዩ። ጽቡቕ መርሃዊ፣ ንስኻ ኣብ ዙር ኤርትራ እውን ኣብዚ ንብሎ ዘለና ምስ ጋንታ ሬስ ብምዃን ድምቕ ዝበለ ዓወታት ናይ መድረኽ ይኹን ናይ ቀጠልያ ማልያ ካልእ ተብል ነይርካ። ሽዑ ግዜ ዝነበረ ብነጥቢ እቲ ውድድር ከምዚ ሕጂ ብግዜ ንብሎ ዘለና ወይ ብነጥቢ ናይ ዓቐበት ፍልልይ ኣይነበረን። ኣብቲ ግዜ እቲ ግን ብነጥቢ ጥራሕ ስለ ዝኾነ ኩሉ ተቐዳዳማይ ከኣ ጉዩ ውዒሉ ነተን ናይ መወዳእታ ቅጽበታዊ ውድድር እዩ ዝጽበ ነይሩ። ከምዚ ከኣ ንስኻ ከኣ ምስ ነብስኻ ኣብ ኩሉ ከምዚ ኦል ራይደር ንብሎ ኣብ ኩሉ ስለ ትጻወት ዝነበርካ ማልያ እውን ትመልስ ነይርካ ኢኻ። እተን ዕብይ ዝበላ ኣብቲ ግዜ እቲ ዝመለስካየን ወይ ዝተዓወትካለን መድረኽ ኣባኻ ተዘክሮ ኣበይ ኣበይ መድረኽ ምዃነን ሕጂ እስከ ንድሕሪት ተመሊስካ ዘክረን ኣብ ከመይ ኩነታት ነይረን? ኣብ ኩሉ እኳ እቲ ከምቲ ዝበልካዮ ኣብ ኩሉ ናይ ዓቐበት፣ ናይ ጎልጎል፣ ናይ ቦላታት ዝንቀሳቐስ ዝነበርኩ፣ ኣብ ኩለን ቦላታ ይኣቱ እየ ነይረ። ካብ ቀዳማይ ክሳብ ሳልሳይ ይኣቱ። ብዝበለጸት ግን ካብ ባጽዕ ኣስመራ ዝነበረት ቀዳማይ ዝኣተኹላ ቀጠልያ ማልያ ዝተለበስኩላ ነይራ። ካብኡ ኸዓ ንባሮንቱ ዝነበረ እውን ጽቡቕ ጸወታ፣ ብቡኮ ብሽክለታ ሳልሳይ ዝወጻኹላ፣ ራብዓይ ዝወጻኹላ ነይራ። ስለዚ እቲ ቱር ዳርጋ ካብ ቀዳማይ ክሳብ ሳልሳይ እንዳኾንኩ እየ ኩሉ ወዲኤዮ። ከምቲ ናይ ሎሚ ኣይኮነን፣ ብነጥቢ እዩ። ብግዜ ተኾይኑ ጽቡቕ ነይሩ ግን፣ ስለዚ እቲ ዝሓለፈ ከምቲ ዝሓለፈ ስለ ዝኾነ፣ ከም ዝረኣኻዮ ኸዓ ብነጥቢ እዩ፣ ተደሚሩ እዩ እቲ ነጥቢ ዘምጽእ። ስለዚ ጽቡቕ ጸወታ እዩ ነይሩ እቲ ናይ ዙር ኤርትራ ይብል ኣነ። ጽቡቕ መርሃዊ፣ ገና ቅድድም ብሽግለታ ናይ ብሓቂ ኣብ ዝለዓለ ደረጃ በጽሕ ኣሎ ንርኢ ኣለና። እዚ ትብሎ ዘለኻ መስርሕ ሓሊፉ እዩ ኸዓ ኣብዚ ዝበጽሕ ዘሎ። ምስቲ ናይ ሽዑኡ ዕጥቂ ኣረኣኢኻ ምስዚ ሕጂ ዘሎ እሞ ኸዓ፣ ሽዑ ግዜ እንታይ ዓይነት ዕጥቂ ዓጢቕካ ኢኻ? ኣስመራ ባሮንቱ ክንብል ከለናስ 240 ኪሎ ሜተር፣ ክንደይ ከም ዝበልካዮ ክንደይ ሓሊፍካ ኢኻ ተብሎ ዘለኻ። ምስዚ ሕጂ ዕጥቂ በጺሕዎ ዘሎ ብሽግለታ ካልእ ቴክኖሎጂ ምዕባለ ሽዑ ግዜ ሕጂ ብፎቶ ፊኒሽ ተሰነየ ኢኻ እቲ ውጽኢትካ ሽዑ ብፒሮን ወረቐትን እንዳሓዝካ ክንድዚ ዝኣክል ኪሎ ሜተር 240 ርሂጹ ተቐዳዳማይ መጺኡ ቀዳማይ ካልኣይ ሳልሳይ ሓዝ ሓምሻይ ሻድሻይ ሓዝ እንዳተባሃለ እዩ። ኣብዚኣ ንእሽተይ እዚ ኩሉ ዝረሃጾ ጌጋ እንተጋጢማ ኸዓ ዓቢ ጌጋ እዩ። እዚ ኩሉ መስርሕ ሓሊፉ እዩ ኸዓ ሕጂ ብኹሉ ኢና ብምዕባለ ኹን ብፎቶ ፊኒሽ በጺሕናዮ ኣለና። ብግዜ ናይ መስርሕ ናይ UCI እውን በጺሕናዮ ኣለና። ኣብቲ ግዜ እቲ ግን ዙር ዝኣክል ከም እንዳተጻወትካ ግን ብነጥቢ ጥራሕ ምንባሩ ማዕረ ክንደይ ሽዑ ንጉዳእ ነይርና ኢልካ ንድሕሪት ተመሊስካ ትዝክር? እወ፣ ሕጂ ክሳይ እንድዩ እቲ ግዜ እዩ ሽዑ፣ ኣብቲ ሰዓት እቲ ነቲ ግዜ እቲ ኢልካ ክሳይ ትገብሮ፣ ምኽንያቱ ምዕባለ እንዳማዕበለ እናዓበለ ስለ ዝኸይድ ኣብቲ ግዜ እቲ እሱ እዩ ነይሩ። ዋላ እሱ ንባዕሉ ሲ ድሕሪ ክንደይ እዩ እቲ ዙር ኤርትራ ተባሂሉ መጺኡ ማለት እዩ። ተጀሚሩ። እወ፣ ስለዚ ኣብቲ ሰዓቱ ጽቡቕ እዩ ነይሩ። ወላ ሰብ እውን ይቕበሎ ነይሩ። ምኽንያቱ ብነጥቢ ስለ ዝነበረ ብነጥቢ ኮይኑ ሕጂ ኣብዚ ደረጃ እዚ ከምዚ ክኸውን ነይርዎ ክንብል ኣይንኽእልን ኢና። ምኽንያቱ እንታይ ነቲ ግዜ ክንመልሶ ኢና ማለት እዩ። እወ። ስለዚ ኣብቲ ግዜ ጽቡቕ ነይሩ። ከከም ግዜኡ እዩ። ከም ግዜኡ ኢና ንኸዶ። ሽዑ ግዜ እሱ ስለ ዝኾነ እቲ ዝነበረ መሳርሒ ብኡ ንኸይድ ነርና። ብኡ ንኸይድ ነርና። ሕጂ ኸዓ ማዕቢልና ኸዓ ኣብ ደረጃ እዚ በጺሕና። ተበጺሑ ኣሎ እሞ ማለት እዩ። እዚ ንዓኻ ኣርኪብካሉ ኣለኻ፣ ብኣካል ትሪኦ ኣለኻ። ድሕሪ 2018 ፈደሬሽን ብሽክለታ ዞባ ማእከል ብዘተኣታተዎ ናይ ግዜ ውድድር ከምኡ ኢሉ ይቕጽል ኣሎ። ካብ ግዜ ናብ ግዜ ማዕረ እቲ ናይ ኢንተርናሽናል ናይ ዓለም UCI ዝእዝዞ ሕጊ ጌርካ ኸዓ እቲ ውድድር ከኣ ብነጥቢ ብዓቐብ ብግዜ ይኸይድ ኣሎ። እዚ ብምርኣይካ እውን ንዓኻ ምስቲ ናይ ሽዑኡ ጽቡቕ እዩ ንብል። ሕራይ መርሃዊ፣ እስኻ ኣብቲ ግዜ እቲ ምስዚ ናይ ሕጂ ትሪኦ ዘለኻ ብሳይንስ ዝተጸንዐ ኢና ንኸይድ ዘለና። ኣብቲ ግዜ እቲ ዝኸውን ነይሩ፣ እዚ ሕጂ እስኻ ነብስኻ ኣበይ መቐመጥካያ? ኣብ ናይ ግዜ ተቐዳዳማይ ዲኻ? ውዱቕ ናይ ቅጽበታዊ ውድድር ዲኻ? ናይ ነጥቢ፣ ናይ ዓቐብ ዲኻ? ንድሕሪት ተመሊስካስ፣ ኣነስ ከምዚ ምኾንኩ ነይረ ኢልካስ ኣበይ መቐመጥካያ? እዋእ፣ ከምቲ ዝብሎሲ ኣብ ኩሉ ምበልኩዋ እየ። ምኽንያቱሲ ኣብ ዓቐበት ድይብ እየ፣ ኣብ ቦላታ እውን እገብር እየ፣ ኣብ መገዲ እውን ከይደ ኪሎ ሜትሮ እውን ዝብል ነይረ። ማለትሲ ሕጂ እቲ ኣነ ክትብል ዳይ ደስ ዘይብለካ፣ እወ፣ ደስ ዘይብለካ እምበር፣ ደስ ዘይብለካ እዩ እምበር፣ ኣብቲ ኩሉ እቲ ዝነበረ ክሳይሲ ኣብ ዓቐበት ምስቶም ዓቐበት ድይቡ ድይብ እየ፣ ኣብ ቦላታ እውን ምስቶም ቦላታ ዝገብሩ ዝነበርኩ እገብር እየ። ግን ከምቶም ፋስት ኣይኮንኩን፣ ኣብዚኣ ከዓ ክንርዳእ ዝግባኣና ማለት እዩ። ስለዚስ ኣብ ጽቡቕ ደሓን ማእከላይ ዝኾነሲ ክሳይሲ ነይርኒ ማለት እዩ። ሕጂ ኣብዚ ሰዓት እዚ ነይረ ተዝኸውን እንተትብልሲ እንድዒ፣ በቃ ዋላ ብሕልምኻ ይመጸካ እዩ። ኣብ ብሽከታ ዘሎ ሰብሲ በቃ እንታይ ምኾንኩ ኢልካስ ደስ ዝብለካ። ስለዚስ ነቲ ዝሓለፈ ግን ብጽቡቕ ስለ ንዝክሮ፣ ኦልሬዲ ደስ እንዳበለና ኢና ክሳይ ንገብሮ ማለት እዩ። መርሃዊ፣ ብዙሕ ተዓዛቢ ዝዝክራ እንታይ ኣላ ተኢልካ፣ ተጸሚምካ ኢኻ ነቲ ውድድር ክሳብ መወዳእታ ቅጽበታዊ ውድድር ተብጽሖ። ሙሉእ ግዜ ይንዋሕ ይሕጸር ኪሎ ሜትር ካብታ ግሩፕ ክትፍኖ ኣይትደልን ኢኻ። ኣባላሺኻ ዲኻ፣ ምስ ዝሃደመት ግሩፕ ዲኻ ተጸሚምካ፣ በቃ ብኸምዚ ሰብ ዘላልየካ ዝበዝሕ ደጋፊ። ካብ ምንታይ እቲ ቀንዲ ትጽመሞ ንዓኻ? እወ፣ ኣነ እንታይ እያ ደስ ትብለኒ ሓንቲ ክነግረካ፣ በቃ እታ ቃጭት ብየን ትመጽእ። እወ፣ ክሳብ በቃ መወዳእታ። ሕጂ እቲ ስካውተራት ዝገብሩልካ፣ ማለት ከማኻ ሰብ ስለ ዝኾኑ ክደኽሙ ከም ምዃኖም ስለ ዝኣምን ተጸሚሙ ነታ ስካውተር ትመጽእ እጽመማ፣ ብድሕሪኡ ኸኣ ነታ ቃጭል ብየን ገይራ ትመጽእ። ኣብታ ቃጭል ምስ መጸት ግን መበል ሳልሳይ መበል ራብዓይ ኢኻ ትረኽበኒ ንዓይ። ዋላ ይስዓራ ይስዓራ እታ ጉጅለ ማለት እዩ። ናይ ቁሩብ ናይ ብሽክለታ ቀዳይ ወሮታ እንተረኺበ ኸኣ ምእታው እዩ። ስለዚ ሲ ተጸሚምካ ትረኽቦ ጻማ ስለ ዘሎ እየ ኣብ ሓንጎለይ ዝገብሮ ነይረ። በዚ መሰረት ከኣ ይዕወተሉ ነይረ ነቲ ክሳይ ማለት እዩ። ኣብ ዙር ኤርትራ ክመልሰካ እየ። ኣስመራ ዓዲ ዃላ ድባርዋ ተዛዚማ፣ ሙሴ ተኽለኣብ ጠላዕ ካብ ጉጅለ ፈልዩ ቀዳማይ ኮይኑ ተዓዊቱ። ንዓባይ ጉጅለ ከምዛ ዝበልካያ ካብ ነጥቢ ኣይትወጽን ኢኻ። ኣብ ዝኾነ ናይ ዙር ኤርትራ መወከሲ እንተ ደኣ ርኢናያ ኣለኻ፣ ቶፕ 6፣ ቶፕ 3፣ ቀዳማይ፣ ካልኣይ ከምኡ። ኣብዛ መድረኽ እዚኣ እውን ነታ ግሩፕ ብነዊሕ ቦላታ ስዒርካ እንዳመጻኻ ከለኻ፣ ሜሮን ጳውሎስ ብድሕሬኻ መጺኡ ኣብ ሕንጻጽ ኣቢልካ፣ ኣብዚኣ ከኣ ብዙሕ ዕግርግር፣ ከምዚ ሕጂ ፎቶ ፊኒሽ ደይምህላው እዩ። እዚኣ ብኸመይ ትዝክራ? ማለት ሕንጻጽ ከይረገጽካ ኢድካ ምፍናው፣ ሕንጻጽ ከይረገጽካ ዓወትካ ክትጽንብል ምህዋኽ፣ ማዕረ ክንደይ ሪስክ ትወስድ ምዃንካ ከመይ ትገልጾ? እዚ እስከ ነዞም ዘለዉ ሕጂ ተካእቲ ተቐዳደምቲ ከኣ እዚ ዓይነት ንኸይገብሩ ኣስተምህሮ ንኽንህቦም ኩሉ ግዜ ቅድሚ እዚ ኩሉ ደኺምካስ ቅድሚ ሕንጻጽ ኢዶም ድፍንዉ ኣለዉ መጺኦም ኣብ ከምዚ ዓይነት ኣብቲ ግዜ ዙር እውን የጋጥም ነይሩ። ምሕረተኣብ ክብረኣብ ራእሱ ኣብ መንደፈራ ከምኣ ኣጋጢማቶ ነይራ። እዚ ዓይነት ከመይ ትገልጾ? እወ፣ ሕጂ እንታይ እቲ ስምዒት እንድዩ። ኩሉ ግዜ ስምዒት እንተለካ ኣብ ውሽጥኻ፣ እታ ሕንጻጽ እንዳረኣኻያ ከኣ ብድሕሪኻ ዘሎ ሰብ ኣይትርእን ኢኻ። እንታይ እዩ፣ ፈለየ ኣለኹ ጥራይ ኢኻ ትብል። ሕጂ ብታ ከምጻእካ እታ ጸወታ፣ ጠላዕ ኣጋጣሚ ምሳና እዩ ነይሩ ብታ ጉርቦ። ብድሕረይ ኣሽኪዕና ምስ ከደ፣ ኦልሬዲ ነቶም ድሕረይ ዘለዉ ጥራይ ሒዘዮም ኣነ። ሕጂ ነዚኦም ክስዕሮም ከም ምዃኑ ስለ ዝፈለጥኩ፣ ንዕኡ ክሳይ ጌርናዮ ማለት እዩ፣ ገዲፍናዮ። ስለዚ እታ ቦላታ ምስ መጸት ግን፣ ሙሉእ ሙሉእ ርእየ እየ። ደሓር እዩ ብድሕረይ መጺኡ፣ ኣብታ ሕንጻጽ ዝስዕረኒ። ኣይሰዓረንን እውን ይብል እየ ኣነ፣ ግን ኦልሬዲ ብሰብ ስለ ዝኾነ ከም ትበልካዮ፣ የለን ክሳይ፣ ብፒሮ ስለ ዝኾነ፣ ይረኣየልና ተባሂልና ግን ኣይኮነን። ኦልሬዲ ስዒርካ፣ ስዒርካ እዩ ተባሂልና ማለት እዩ። ግን በታ ቪድዮ እውን ተሪኢኻያ ግን ቀስ ኢልካ ተሪኢኻያ እውን ናይ ምስዓር ትኽእሎስ ኣለዎ ናቱ እሱ ማለት እዩ። ስለዚ ሕጂ እንድሕር እንታይ ንምለስ ኢና። ስለዚ ታህዊካ ተምፅኦ ሳዕቤን ግን ከቢድ ምዃኑ ኣብ ነብሰይስ ብዙሕ ርእየ። ምኽንያቱ እሳ ጥራይ ኣይኮነት ነይራ እታ ዋላታ፣ ዋላ እንዳ ማርያም ተገበርክዎ ኣብ ሕንፃፅ ተሰዓርክዎ ኣሎ። እንደገና ኣነ እውን ዝሰዓርክዎ ከምኡ ኣሎ። ኢዶም ሓፍ ከብሉ ዝሰዓርክዎም ኣሎ። ግን እንታይ እዩ እቲ ሕንፃፅ ክሳብ ዝውዳእ ኢድካ ሓፍ ከየበልካ ክትኣቱ ይብል ኣነ። ግን ኣብቲ ስምዒት ምስ ኣተኻ ኣብቲ ብሽክለታ ግን ኣይከውን እዩ። ስለዚ ዝተጓነፈካ ትኸይድ ማለት እዩ። ጽቡቕ መርሃዊ፣ ሕራይ፣ ዙር ኤርትራ ብውሽጣዊ ዓቕምና ክካየድ ድሕሪ ምጽናሕ እውን ኣህጉራዊ መለክዒ ሒዙ እውን ብዙሕ ሰጒሙ እዩ። ንስኻ እውን ኣብዚ ዙር ብዙሕ ተሳቲፍካ ኢኻ። ምስ ሃገራዊት ጋንታ ወኪልካ እውን ኣብ ዝተፈላለዩ ሃገራት ጌሽካ ተዓዊትካ ኢኻ። እስከ ኣብቲ ናይ ኣህጉራዊ ውድድራት ክንመጽእ፣ ፈለማ ናበይ ሃገር ኢኻ መገሻ ኣምሪሕኻ? እንታይ መስል ዓወታትኩም? በዓል መን ከ ነይሮም ሽዑኡ ምሳኹም ኣብቲ በኹሪ መገሻኹም እስከ ዘክሮ። ሽዑ እኳ 2003 እዩ ነይሩ። ንግብፂ ቱር ግብፂ እዩ ነይሩ። መጀመርታ ድገሽናላ እያ እታ መጀመርታ ኩሉ ክሳይ ተቐዳዳማይ ሲ ኣይገሽ ነይሩ እታ ሰዓት 99 ምስ ገሸ ናይ ዓጥልያን ዳርጋ እቲ ዘሎ ዓመታት ሲ ደው ኢሉ ነይሩ። 2003 ግን ንግብፂ መገሻ ተባሂሉ ካብ ጋንታ ሬሲ ሰለስተ፣ ካብ ጋንታ ኣስፔኮ ሓደ፣ ካብ ጋንታ ቴለ ከዓ ክልተ። ሽሞም ከዓ ኣነ ባዕለይ ማለት እዩ፣ ሃብተ ወልደስሞን፣ ምሕረተኣብ ቴድሮስ ራእሱ፣ ካብ ጋንታ ቴለ ከዓ ኤቨን ዘካርያስ፣ ሚካኤል ትኩእ፣ ካብ ኣስፔኮ ከዓ ምሕረተኣብ ቴድሮስ ማለት እዩ። ሽዱሽተኹም ከይድኩም? ሽዱሽተ ኢና ኸድና። እቲ ፀወታ መጀመርታ ስለ ዝኾነ እቲ ክሮኖሜትሮ ነይሩ፣ 6 መዓልቲ ከዓ ብሃልኪ ነይሩ። ስለዚ ኣብዚኣ ፀወታ እዚኣ ብጋንታ ጥራይ ኢና ሳልሰይትና ራብዓይቲ ወፂና፣ ብውልቂ ደምፃናዮ ለውጢ ኣይነበረን ማለት እዩ። ምክንያቱ እቲ ፀወታታት ግን ከቢድ ከም ነበረ ግን ኣብቲ ሰዓት እቲ ክነግረካ ደሊ። ሽዑ በዓል መን ዝሓየላ ሃገራት ኣፍሪቃ ነይረን? ሳውዝ ኣፍሪቃ ነይራ፣ ሴሸልስ ነይራ፣ ማለት ኩሉ ናይ ኣፍሪቃ ጥራይ ኣይኮነን ነይሩ እቲ ቱር። ካብ ካልእ ኤውሮጳ ድመፃ ነይረን? ካብኡ እውን ነይረን፣ በዓል ስዑድያ ነይረን፣ ኩለን እየን። ኩለን ተቐዳደምቲ እዮም ነይሮም። ባዕሎም ግብፂ እውን ሓያላት እዮም ነይሮም ኣብቲ ሰዓት እቲ። ግን ንዓና እውን መጀመርታ ስለ ዝኾነ ሲ ይሕድሰና ነይሩ። ምክንያቱ ንሕና ከዓ ንኣሽቱ ኢና ነይርና ኣብቲ ሰዓት እቲ። ስለዚ 2003 በዚ መሰረት ብጋንታ ከምኡ መፂና። እስከ ንቐፅል ብድሕሪኡ። 2004 ከዓ እንደገና ኣብ ዓመት ዓመት ሲ እሳ ጥራይ ነይራ እታ እታ መገሻ ናይ መገሻ ግብፂ። ቱር ግብፅን ኣብ መንጎ ናይ ኦል ኣፍሪካን ጌምስ መፅያትና። ኦል ኣፍሪካን ጌምስ ከዓ ናታ ዝኾነት ብልጫታት ነይርዎ። ደሓን እዛ ናይ ግብፂ ክንወድእ እሞ ኣብኣ ክንመፅእ ሽዑ። 2004 ከምኡ መሰረት ሽዱሽተ ተቐዳደምቲ ከዓ ተመሪፅና ኸድና ማለት እዩ። እዚ ከዓ ኣብኡ ፅቡቅ ውፅኢት ኣምፂና፣ ማዳልያ ኣምፂኣ ኣነ፣ እታ ጋንታ እውን ራብዐይቲ ወፂኣ መፅያ። ስለዚ እስከ በዓል መን ነይርኩም? ኣብቲ ኣብ ሰዓት እቲኣ ኣነ ካብ ጋንታ ሬሲ ማለት እዩ፣ ኣነን ሃብተን ነይርና። ካብ ጋንታ ስፔኮ ከዓ ሜሮን ርእሶም፣ ኣማኑኤል እያሱ፣ ካብ ጋንታ ቴለ ከዓ ሚካኤል ትኩእ ነይሩ ማለት እዩ። እዞም ሽዱሽተ ተቐዳደምቲ ነይርና ማለት እዩ። ዙርያ ነይራ ናይ ግብፂ። ኣብ ዓመት ዓመት እያ ኣብ ዓመት ዓመት ዙርያ። ዙርያ ትካየድ ነይራ። ሳልሳይ ኮይንካ ዝተዓወትካ ሳልሳይ ኮይነ ዝተዓወትኩላ፣ ደሓን ብዝኾነ እስካ ርእየካ እያ፣ እናሃለት እዚኣ፣ እናሃለት ኣብቲ። መሊስና ከዓ 2005 ከዓ እሳ ማለት ደጊማ። ዙር ግብፂ። ዙር ግብፂ ከዓ ክሳይ ገይራ ከዓ። እቶም ተቐዳደምቲ እኳ ካብ ጋንታ ሬሲ ክልተ ነይርና፣ ካብ ጋንታ ቴለ ክልተ፣ ካብ ስፔኮ ከዓ ሓደ ነይሩ ማለት እዩ። ማቴዎስ ዘርኣይ ነይሩ፣ መርሃዊ የማነ፣ ሃብተ ወልደስምኦን፣ ኣማኑኤል እያሱ፣ ሜሮን ርእሶም ከዓ ካብ ጋንታ ስፔኮ ነይሮም ማለት እዩ። እተን ሃገራት ዳርጋ ብዙሓት እየን ነይረን። ሳውዝ ኣፍሪቃ ነይራ፣ ሴሸልስ ነይራ፣ ሞሮኮ ነይራ፣ ግብፂ ነይራ። ዳርጋ ብዙሓት ክሳይ ነይራ ማለት ተቐዳደምቲ ነይርዋ። ኣብዚኣ ብውልቅኻ ኣብዚኣ ብውልቀይ ሕጂ ሳልሳይ ደረጃ ሒዘ መፅየ። ናይ ብሓቂ ፅቡቅ ውፅኢት ነይሩ። ኣብ ካልኣይቲ ሰንበት ኣውዲቖምኒ። ኣብታ ቀዳመይቲ ሰንበት ግን ዳርጋ 170 ኪሎ ሜተር ሃዲምና። ዳርጋ 14 ተቐዳደምቲ ነይርና። ካብዞም 14 ተቐዳደምቲ ከዓ ሳልሳይ ደረጃ ሒዘ ማለት እዩ። እዛ ሃገራዊት ጋንታ ምስታ ቅድሚኣ ናይ በኹሪ መገሻኻ ዝነበረትላ ኣነፃፂርካ ኣብቲ ወይ ኣብ ንኻልኣይ ግዜ ኢኻ ኣብ ግብፂ ኢኻ ትኸይድ ዘለኻ። ኣብ ድልዳላኣ ኣብ ብቕዓታ ከመይ ትገልፃ? ኣብዚኣ ሃገራዊት ጋንታ ትጠቕሳ ዘለኻስ ሃብተ ወልደስምኦንን ኤፍሬም ተወልደ ጎምቦሎን ናብ ማርኮ ፖሎ ተመኩሮ ወሲዶም መፂኦም ድርዒ ዝኾኑኹም ዝነበረሉ ግዜ እዩ። ኣብዛ ጋንታ ከመይ ትሪኣ? ኣጋጣሚ እኳ ኣብዚኣ ፀወታ እዚኣ ጎምቦሎ ኣይከደን ምሳና፣ ሃብተ ወልደስምኦን ይኸይድ ምሳና። ግን ብጣዕሚ ሓያላትን ትስፉዋትን ተቐዳደምቲ እዮም ነይሮማ። ምክንያቱ ሃብተ ወልደስምኦን ኣሎ፣ ሚካኤል ትኩእ ንባዕሉ፣ ሜሮን ርእሶም፣ ኣማኑኤል እያሱ፣ ማቴዎስ ዘርኣዩ። በቃ ካብቲ ተቐዳደምቲ እዚኣሲ ብጣዕሚ ሓያላት ተቐዳደምቲ። ግን ናይ ተመኩሮ ክሳይ ፀገም ነይርና። እንታይ እዩ እቲ ናይ ሃገራዊት ጋንታ ድሕሪ ዓመት ስለ ንረኽቦ ነበርና፣ ብዙሕ ምውፃእ ስለ ዘይነበረ። ብዙሕ ምውፃእ ስለ ዘይነበረ ተመኩሮስ ቁሩብ ውፅኣና ነይሩ ማለት እዩ። ኣብታ ዝገበርኩማ ቅፅበታዊ ውድድር ክንደይ ኣባላት ነይርኩም? መነመን ትዝክሮም? ናይ መን መን ሃገር እዮም ነይሮም? እዋይ፣ ብከመይ ወሲድካያ እታ? እዋ። እታ ውድድር እኳ ናይ ዓቐበት እያ ነይራ። ዓቐበት እያ፣ ዓቐበት ዘይብካ ቁልቁለት እያ ነይራ እታ ቦላታ ዝክራ። ልክዕ ኣብ ዓቐበት ሳውዝ ኣፍሪቃ ነይሮም፣ ዳርጋ ሰለስተ ኣርባዕተ ሳውዝ ኣፍሪቃ ነይሮምና፣ ሴሸልስ ነይርና፣ እንደገና ቱርኪ ተፃዋታይ እውን ነይርና። ስለዚ ኣብዚ ዓቐበት እዚ ቆሪፀዮም ምስ ከድኩ ናይ ብሓቂ ኤርትርያ ሶሪ እንዳበሉኒ ገዲፈዮም ከይደ ማለት እታ ዓቐበት። እታ ዓቐበት ገዲፈዮም ምስ ከድኩ ልክዕ ኣብ ቁልቁለት ናይ 3 ኪሎ ሜትር ክተርፋ ከለኹ ኣርኪቦምኒ። ናይ ብሓቂ ከም ንፋስ እዮም ዝኸድዎ ነቲ ቁልቁለት። ቁልቁለት፣ እወ። ከም ደርክቡኒ ፈሊጦም ነቲ ዓቐበት ክሳይ ይገብሩኒ። ፈንዮምኻ። እወ። እቲ ቁልቁለት ግን ልክዕ ኣብ 3 ኪሎ ሜተር ክትርፈኒ ከሎ እውን ቦታ ናይ ምትሓዝ ክእለት ስለ ዝነበረኒ ኣብ ቦታ ኣብ መንጎኦም ኣትየ ነቲ ወላታ እውን ጽቡቕ ወላታ ጌርናሉ ማለት እዩ። ሳልሳይ ደረጃ ሒዘ ከዓ ወፂአ። መነ መን እዮም እቶም ዝሰዓሩኻ? ናይ መን ሃገር እዮም? እዚኦም እዮም። እዚ ሓደ ናይ ሲሸልስ እዩ፣ እዚ ከዓ ናይ ቱርኪ እዩ። ተፃዋታይ ማለት እዩ። ብጣዕሚ ሓያል ወላታ እዩ ተኻይዱ እዚ። ማለት በይነ ኢኻ ኤርትራዊ ነይረ እዚኣ። ኤርትራዊ ዝበሃል ሓደ ሰብ ኣይነበረን፣ በይነ ነይረ። ሓያላት ተፃወቲ ነይሮም። ጽቡቕ ወላታ ከዓ ተገይሩ ማለት እዩ። ሽዑ ከምዚ ኣንደር 23 ኤሊት ብዕድመ ፍልልይ ነይሩ ዶ? ኣይነበረን። ኩሉ ሓንቲ በቃ ከምዚ ናይዚ ዓዲ ከምኡ እዩ በቃ ብነጥቢ እዩ ነይሩ። ግን ከምዚ ናይ ኮምፒውተር ክሳይ ነይርዎ እሱ። ስራሕ ሕዝ ኣይነበረን። እቲ ፍንሺ ነይርዎ ሰዓት እቲ ማለት እዩ። ሕራይ እስከ መራ ጽቡቕ እዚ ናይ ብድሕሪኣ እውን እንደገና 2005 ኢኹም ቀጺልኩም። ናይዚኣ ኸ ከመይ ነይሩ እቲ ጉዕዞ? እቲ ዓወት በዓል መን እዮም? ከምኡ እቲ ንድሕሪት ተመሊስካ። 2005 እውን ከምኡ ጠላ፣ ሙሴ ተኽለኣብ፣ ምሕረተኣብ ቴድሮስ፣ መርሃዊ የማነ፣ ክፍላይ ጎይትኦም፣ ቴድሮስ ስምኦን፣ መሪሕ ሰሎሞን። እዚ ጽቡቕ ጸወታ፣ ናይ ብሓቂ እዚኦም ጋንታ ስፔኮ ሽዑ ኣብቲ እዋንቲ ጽቡቕ ውጽኢት ነይርዎ። ብኡ መሰረት እዮም እኳ ሰለስተ ተጻወትቲ ኣምሪጾም ማለት እዩ። ካብ ጋንታ ሬሲ ክልተ፣ ካብ ጋንታ ቴሌ ከዓ ሓደ ነይሩ ማለት እዩ። ስለዚ ምሕረተኣብ ናይ ብሓቂ ኣብዚ ጽቡቕ ውጽኢት ተውጻና ነይሩ። ምኽንያቱ ነቲ ቦታ ሕግዘኒ ነይሩ ንዓይ ወላታ ንኽገብር። ኣብዚ እውን ከምኡ መሰረት ጽቡቕ ወላታ ገይረ። እሱ ብዘውጻና ማለት እዩ። ኣብ ሳልሳይ ናይ መድረኽ ተዓዊትካ ተመሳሳሊ። እወ፣ ተመሳሳሊ ከዓ እዚኣ ከዓ ልክዕ ከምኡ ማለት እዩ ሕጂ። ኣብዛ መገሻ እዚኣ ወዲ ነጋሽ ደሳለ ጥራሕ ድዩ ከም ኣሰልጣኒ ጠርኒፍኩም ከይዱ? ዋላ ከምተን ቅድሚአን ነበራ ሳምሶም ሰሎሞን፣ ወዲ ነጋሽ፣ ቅድሚኡ እውን ወዲ ስሄል ዘለዎ ስእልታት ክርኢ ጸኒሐ። እወ፣ ኣብዚኣ ሳምሶም፣ ወዲ ነጋሽን ዘካርያስን ኢና ወሲድና። ዮናስ ዘካርያስ ክልቲኦም እዮም ወሲዶምና። ኣብታ ቅድሚኣ ዝነበረት ከዓ ሳምሶም ሰሎሞንን ደሳለ ነጋሽን ሒዞምና ከይዶም ማለት እዩ። ኣብዛ ንብላ ዘለናስ ከምዚ ሕጂ ሊድ ኣውት ዝገብሩ ተቐዳደምቲ፣ ብፍላይ ንሕና ኣብቲ ድሕሪ ሪና እንድሕር ደኣ ርኢናስ፣ ከምዚ ናይዚ ሕጂ መን ንመን የውፅእ እንታይ ስራሕ ይወሃቦስ ዳርጋ ነይሩ ክንብል ንኽእል ኢና እንድሕር ደኣ ርኢናዮ። ከም ትገልፆ ዘለኻ ምሕረተኣብ ቴድሮስ ሊድ ኣውት ገብረካ ነይሩ። ኢሳያስ ወልደትንሳኤ እውን ኣብ ጋንታኹም ብዙሕ ግዜ ከምኡ ኣበርክቶ ገብር ነይሩ እዩ። ዳርጋ ኣብ ጋንታ ኣስመራ ተመጺኻ ወይ ምስ ሬስ እውን ወልድ በርሀን ምስ ተውለን እውን ከምኡ ሊድ ይገብሩ ነይሮም እዮም። እዚ ዓይነት ይተኣታቶ ነይሩ ሽዑ ግዜ። እወ፣ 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 እወ። ናይ ብሓቂ ንሕና ኣብ ጋንታ ሬሲ ኩሉ ንገብሮ ነይርና ኢና። ምክንያቱ ትሪእዎ ኣብቲ ክሳይ እውን ትሪኦ ነይርካ ኢኻ። ኣብ 3 ኪሎ ሜትር፣ 4 ኪሎ ሜትር ክትርፉ ከሎስ በዓል ኢሳያስ ወልደትንሳኤ ናይ ብሓቂ እዮም ዝሕግዙኻ። ናይ ብሓቂ በቃ ነታ ጉጅለ ጠርኒፎም እቶም ኣለዉ ዝበሃሉ ባላቲስታ ኣብ መስመር ናይቲ ወላታ የብፅሑና ነይሮም። ከምኡ እውን ምሕረተኣብ ኣብ ሃገራዊት ጋንታ ናይ ብሓቂ ኣነ ካብ መርሃዊ ናይ ብሓቂ ዝሕግዘኒ ነበረ። ኣብ ቦታ የትሕዘኒ፣ ካብኡ መሰረት ከዓ ነቲ ንኣነ ዝተረፈ ጉጅለ ክሳይ ገብሮ ነይሩ ማለት እዩ። ስለዚ ካብ ቀደም እዩ ነይሩ እቲ ምውፃእን እቲ ስራሕ ምፍላጥ ማለት እዩ። ፅቡቅ። እስከ መርሃዊ ውፅእ ኢልና ናይ ብሓቂ ጋንታ ኣስመራን ጋንታ ሬስን ኣብ መደቀሲ፣ ኣብ ውድድር ድሕሪ ውድድር ብዙሕ ነገራት ከም ተቐዳደምቲ ተዕልል ትፃወት ኢኻ። ብፍላይ ኣብ ጋንታኹም ግን ብጣዕሚ ብዙሕ በቃ ክትሪኦ ክትሰምዖ ከለኻ ዘይቁፀር መስሓቃት ኢኹም ተዕልሉ ትፃወቱ ነይርኩም። እስከ ካብቲ ናይ ሽዑ ትስሕቅዎ ተኣኪብኩም ነበርኩም ትዝክሮ እስከ መለሳ ኮነና ከዓ። ብዙሕ እንድዩ ሕጂ ካብቲ ብዙሕ ክትዛረበሉ ሓደ ሓደ ክንብል እምበር ብዙሕ እዩ ኣብ ጋንታ ሬስ። ምክንያቱ ሰብ ተተኣኪቡ ምስሓቅ ኣሎ፣ ምጓይ ኣሎ። ስለዚ ኣነ እሶም ደቂሶም ከለዉ ከምዚ ለይቲ ናይ ምብላዕ ክሳይ ነይርኒ። ሕጂ እንዳበልዓ ከለኹ መዓር ክሳይ እንዳገበርኩ መሓመድ ዓብዱ ኣታ እንታይ ኣንጭዋ ድያ ዘላ ብላ ነይሩ። ዋ ኣንታ ነንበር በላዕ ኣለኹ እሞ ክበካ ዶ በል ሃባ ደሓን ድገበረ ግበረና እንዳበለ ሲ ምሳይ ኣብቲ ለይቲ እቲ መዓር በል ነይሩ። ዘይትርስዓኒ ከዓ ካብ ባፅዕ ንደቀምሓረ ነይራ። ሕጂ ኣብቲ ዙር ኤርትራ እዩ ፅቡቅ ውፅኢት ተምፅእ ነይራ። ኣነ ቶፕ 10 ቶፕ 3 ገለ ስለ ዝኣቱ ዝነበርኩ ኣንታ እዚ ቆዲ እንታይ እዩ ካብ ቀዳማይ ክሳብ ሳልሳይ ካብ ገለ ዝኣቱ እንታይ ኢኻ ትገብር ዘለኻ? ሕጂ ንጎ ፀበል ለኪ ነይረ። ፀበል ለኺዮ ምስ ወፃኹስ ሃበልቲ ፀበል እንታይ ክገብረና ዝገበረ ግበረና ኢሉ ነዛ ፀበል ልክዕ ከማይ ምስ ሰተየ ካብ ናይ ዓቐበት ተዓዊቱ። ግን እታ ምልእቲ ዘይገበራ እንታይ ከይገበረና ስለ ዝበለ ኣብታ ናይ መወዳእታ ቦላታ ከዓ ኣኪብና በዛ ናይ ቀይሕ ኮርያ። ቀይሕ ኮር። ስለዚ ብዙሕ ክሳይ ነይሩ ካብቲ ብዙሕ ሓደ ክልተ ክንብለካ ስለ ዘለና እምበር። ኣብ ብዙሕ ይግበር በዓል ወዲ ሱዳን። በዓል ወዲ ሱዳን ብዙሕ ገብሩ ነይሮም። በዓል ተውለ እውን ባዕሉ ብዙሕ ነይርዎም። ዕላል ብጣዕሚ እዮም ዘፃወቱ። ናይ በዓል ራእሱ ነይሩ ምስ በዓል ሃብተ ወልደ ስምኦን ዝገብርዎ ብዙሕ ዕላላት እዩ ነይሩ። ንተዓዘብትና ከዓ ከም መለሳ መስሓቅ ክኾነና ማለት ሲ ኣብቲ ስፖርት እውን ብዙሕ ጥበብ ነይሩ ንምባል ኢና ማለት እቲ ኩሉ ክትገብሮ ድወዓልካስ ድሓር ደግሞ ከለካ ፅቡቅ ነገር እዩ። መራ እስከ ሓንቲ ዘይርስዓ እንታይ ኣላ? እስከ ዙር ኤርትራ ብናይ ኣህጉራዊ ውድድር ፀወታ ምስ ተጀመረ ድሕሪ ናፅነት ድሕርቲ ናይ ውሽጢ በዓልና ንገብሮ ነበርና ናይ ውሽጢ ሃገር ካልኦት ሃገራውያን ጋንታታት ዓዲምካ ኣብ ዝግበር ነበረ ኣብ ሲነማ ሮማ ምስ ጉጅለ ሃዲምኩም ቅፅበታዊ ውድድር ከካይዱ ከለዉ ርእስኻ እንዳሓዝካ ሰንቢትካ ትኣትዋ ኣላ ኣብኣ። ከመይ እያ ተጋጠም? እዋ ናይ ብሓቂ ነዊሕ ኪሎ ሜትር ኢና ንኸይድ ኣብቲ ሰዓት እቲ ማለት ቆሪጥናስ ዳርጋ እታ ፀወታስ በዓልና ኢና ንውዳእ። ስለዚ እታ ቦላታ ከይሰማዕና እያ ማለት ተገይራ ዳይ ተገይራ እንዲ ሕጂ እውን ኣይዛረበላን እየ። ልክዕ ሲነማ ሮማ ቅድሚ ምጥዋይና ግን ቦላታ ቦላታ ይብሉ ነይሮም። ሕጂ ቦላታ ከስ ከይተቃጨለት ክንገብር ስለ ዘይንኽእል ንሕና ኣነ በቲ ዘለኒ መስርዕ እዎ ጌርና ኣትየ ማለት እዩ። ትኽኢልኩም በታ ትኽኢልና። ሕጂ ሽዑ ተወዲአ ናብ ሰኒ ልክዕ ኢደይ ሒዘ እውን ኣብዚ እውን ኣብ ስእሊ ኣሎ ድሓር ከርእየከ። ሰለስተ ደቂ ጋንታ ኢኹም ነይርኩም። እወ ሰለስተ ደቂ ጋንታ ነይርና። ስለዚ ሲ ከምቲ ናይዚ ዓዲ መሲልና ቃጭል ተቃጭሉ እሞ ከዓ ኣብ 0 ሰዓት ኣብ 0 ኪሎ ሜትር ኢና ዝመስለና። እሶም ግን ልክዕ 1 ኪሎ ሜትር ከሎ ኦልረዲ ወዲኦም እታ ፀወታ። ብኣ መሰረት ከዓ ተወዲኣ እታ ፀወታ ማለት ኣነ ከዓ ርእሰይ እንዳሓዝኩ ይኣቱ እቲ ቦላታ ማለት እዩ። ሽዑ ግዜ ሓሪቕካ መሰበልካ ብዙሕ ግዜ ታዕታዕ ተገይሩ። እንታይ እቲ ደምፅዎ መፍትሒ ሽዑ እታ ሓንቲ እታ ኣብዚ ዓዲ ንቕሎ ክበሃል ከሎ ሓንቲ ቁፅሪ ትወርድ እያ። ሽዑ ግን ኣብ 0 ክተርፍ ከሎ ክሳብ ትሪኣ ኢኻ ትጎይ። ሕጂ ግን እታ ክብገሱ ከለዉ እታ ሓንቲ ኣይትወርድን እያ። ሓንቲ እንዳረኣኻ እያ ትቃጨል። ዜርካ ምስ መጻኻ ሽዑ እታ ሓንቲ ምስ ወረደት 0 ትኸውን። ኣብዚ ነይሩ እቲ ትኽክል። ዋላ ሰው ከምኡ እዮም ገይሮማ ሰው። ምክንያቱ ሰምሲ ከምታ ናይዚ ዓድና እዮም ገይሮማ። ግን ኢንተርናሽናል ስለ ዝኾነ ኣብቲ ሰዓት እቲ ኦልረዲ ተወዲኣ ኢልዎም። እቲ UCI እኳ እዩ ተወዲኣ ዝብል ዘሎ እምበር እሶምሲ ኣይተቃጨለትን እኳ። ብኡ መሰረት ልክዕ ብእንዳ ቁፅሪ ሓደ ተንጠልጢላ ምስ ረኣያ እዩ እሱ ተወዲኣ ኢልና። ሽዑ በቲ እንዳ ቴሌ መፂኦም፣ እንዳ ቴሌ ማለት ሲቲ ፓርክ መፂኦም ቦላታ ቦላታ ይብሉና። ሕጂ ቦላታ ኩሉ እያ ነይራ እታ ቦላታ። ቃጭል ስለ ዘይሰማዕና ቦላታ ክንገብር ኣይከኣልናን። እምበር ብኡስ ቦላታ ቦላታ እውን ነይሮም። ቃጭል ስለ ዘይሰማዕና ግን ቦላታ ኣይገበርናን። ብኡ መሰረት ከዓ ኣነ ሓንቲ ጅሪ ጅሪ ምስ ሰለስተ ተቃዳደምቲ ናይ ኤርትራ ሓንቲ ጅሪ ንጅር። ዋላ እቲ ሰብ ተኣኪቡ ከሎ ማለት እዩ። እንታይ ዳ ኢልናስ ቦላታ ሕጂ እያ ንብል ንሕና። ኦልረዲ ግን ተወዲኣ ፀኒሓትና ብዙሕ ታዕታዕ እውን ተገይሩ ግን UCI ዝበሎ ኣይትመልሶን ኢኻ ብኣ ተወዲኣ። መን እዩ ተዓዊቱላ ሽዑ? ሞሮኮ? ሞሮካዊ ተዓዊቱላ። ብኣ በታ ዝሰሓባ እያ ተዓዊታ። ብቕድሚት። እሱ ከተረዲእዎ ዶ ቦላታ ምዃና? ኣይትርዶን። ምክንያቱ ደወልሲ ተደወለ። እዋ፣ ንሕና ዘይተረዳእና እሱ ክርድኦ ይክእል። ደወል ስለ ድምፂ ዝኾነ ነገር ኣይተዋሃበን። ነታ ቁፅሪ ርእዩ ጥራይ እቲ ኮሚሽነር ናይቲ ውድድር ነበረ። ብኣ መሰረት ተወዲእዋስ። ወዲእዋ። እስከ መራ ቅድሚ ናብዚ ኩሉ ዝርዝራት ዓወታትካ ምኻድና ዘይዕለልናዮ ክበሃል ኣለዎ ትብሎ እንተሎ ቅድም ክንዕልለሉ። ቅድሚኡ ግን እስከ መርሃዊ የማነስ እዚ ኩሉ ኣብ ውሽጥን ኣብ ወፃእን ሽሙን ሽም ሃገሩን ከፀውዕ ዝኸኣለ፣ ንቅድም ብሽግለታ ሃገርና ከዓ ሓደ ዓሸራ ኣንቢሩ ኣብ ደረጃ እዚ ክበፅሕ ዝኸኣለ ከም ምዃኑ፣ እሞ ከዓ ምስ ዓበይቲ ተቐዳደምቲ ጋንታ ሬስ ኮይኑ ብውልቅን ብጋንታን ከዓ ዓቢ ክብሪ ተጓናፂፉ እዩ። ኣብ ሰዓት እዚ መርሃዊ የማነ ኣበይ ኣሎ ንዝብሉ እንታይ ትምልሰሎም? ዋ፣ ኣነ ደኣ እንታይ ክብሎ እሞ ኣብቲኣ ዝገደፉኒ ኤርትራ ኣለኹ። እዚ ክንብል ከለና ዝበዝሕ ተፃዋታይ ነበረ። ገሊኡ ኣብ ኣሰልጣኒ ኣሎ፣ ገሊኡ ኣብ ፌደሬሽን ኣሎ፣ ገለ ኣብ ዝኾነ ሞያታት ተዋፊሩ ኣሎ። መርሃዊ የማነስ እዚ ኩሉ ዓይነት ብቕዓት ኣጥርዩ ዝዓበየ ተቐዳዳማይ ከም ምዃኑስ ኣብቲ ዓውዲ ብሽግለታ ኸ እንታይ ይገብር ኣሎ ዝብሉስ ብዙሓት ኣለዉ። ሕጂ ጽቡቕ ኣለኻ እንዲኻ። ሕጂ እቲ ዝነበርኩሉ በቃ ሕጂ እቲ ከም ኩሉ ኤርትራዊ ኣብ ሓዳረይ ኣብ ናብራይ ጸኒሐ። ሕጂ ግን ኣብቲ ኮሚሽን ዳርጋ ኣብቲ ውድድር ኣለኹ። በየን ኣብቲ ሃገራዊ ፌደሬሽን ካብቲ ዞባ ማእኸል ኣቱ ነቲ ዝምልከቶ ኣካል ገድፎ፣ ኣነ ግን ኣብቲ ውድድር ኣለኹ ይብል ኣለኹ። ትከታተል ትዕዘብ ኢኻ። ብጣዕሚ ከማይ ዘለዎ ስምዒት ከማን የለን። ምክንያቱ ቦላታ ክገብሩ ከሎስ ዋላ እዚ ትማል ተገብረ ቦላታ ሲ ነብሰይ ክሳብ ፈጥፈጥ ዝብለሉ ግዜ ሰዓትን ኣሎ። ማለት እቲ ፍቕርስ ኣይገድፈካን እዩ። ኣይገድፈካ። ምኽንያቱ እታ ጉጅለ ነቲ ወዲ ተርክቦ ዶ ኣይተርክቦ እንዳበልኩስ ብጣዕሚ ነብሰይ ክሳብ ይገብረካ። ሕጅስ ኣብቲ ስምዒት ኣለኻ። ስለዚ ኣብቲ ሞያ ክትኣቱ ደስ ዝብለካ እዩ። ግን ብየናይ ምኽንያት ትኣቱ ንዕኦም ንገድፎ ማለት እዩ። ሕራይ ምራስከ፣ ብደረጃ ናብራ ሓዳር ኣብ ከመይ ኩነታት ኢኻ ዘለኻ ሕጂ? ኣብ ኣርባዕተ ቆልዑት እየ። እግዚኣብሔር ይመስገን፣ ምስ በዓልቲ ቤተይ ፍቕሪ፣ ምስ ስድራይ ኩሎም ፍቕሪ ኣለኒ። ስለዚ፣ ከምቲ ዝበልኩኻ ኣብ ጽቡቕ ናብራ ይነብር ኣለኹ ይብል። መራ፣ ካብዚ ወጻኢ ክንብሎ ዘለና ወይ ከተመስግኖ ዝኽእል ኣካል ክሳብ እዚ ሰዓት እዚ ዝበጻሕካዮ፣ ካብ መጀመርታ ክሳብ መወዳእታ ውድድር ብሽግለታ ክኸውን ይኽእል፣ ኣብ ህይወትካ ክኸውን ይኽእል፣ በዚ ኣጋጣሚ እዚ ንመርሃዊ ኣብዚ ደረጃ እዚ ክበጽሕ ዝገበሩ ኣካላት ተደኣ ሃልዮም እውን በዚ ኣጋጣሚ ከተመስግኖም ዕድል ክህበካ። እዋይ፣ እዚኣ ብጣዕሚ እንድያ ጽብቕቲ ሕቶ። ንመን ኢኻ እሞ ከተልዕል? ኣነሲ ብጣዕሚ በቃ ካብ ስድራ ቤተይ ጀሚርካ፣ ካብ ደቂ ዘመደይ ገዲፍካ፣ ኩሎም እቶም ኣዕሩኽተይ ገዲፍካ፣ ኩሎምሲ ናይ ብሓቂ ኣብዚ ደረጃ ንክበጽሕ ዝገበሩንስ ብዙሓት እዮም። ማለት ንመን ጸዊዕኻ ንመን ክትገድፍ፣ ግን ስድራ ቤተይ፣ ኣሕዋተይ፣ ብፍላይ ከኣ ጊላይ ኣብርሃ ዝበሃል ወዲ ሓትነይ፣ ከምኡ እውን፣ ክርስዖ ዘይግባኣኒ ቢንያም ያሬድ፣ በቃ ክሳብ ፍርቂ ለይቲ መጺኡ፣ ንዓ ተስእ፣ ንዓ ምሳይ ተወዳደር እናበለ መንግስተ ተዋርሶ፣ እሱ ክርስዖ ዘይክእል፣ ከምኡ እውን፣ ሰሌዴቶ ዝበሃል ተቐዳዳማይ ዝነበረ ናይ ቀደም። ስለዚ ንኩሎም፣ ኩሎም ክዝክሮም ከቢድ እዩ። ግን ካብቲ ናብትን ኢልካ ክሳብ ክትገብር ትኽእል ማለት እዩ። ጽቡቕ መርሃዊ፣ በቃ በዚ ኩሉ ናይ ሎም መዓልቲ ንተዓዘብትና መርሃዊ መን እዩ፣ ኣበይ ኣሎ፣ እንታይ ዓይነት ውድድር ኣሕሊፉ፣ እንታይ ዓይነት ሽልማት ከ ነይርዎ፣ እንታይ ዓይነት ዓወት ተዓዊቱ፣ ካልእን ንዝብሉ ስፍሕ ዝበለ ዕላል ንተዓዘብትና ፍቓደኛ ኮይንካ ኣብ መንበሪ ገዛኻ መጺና ከምዚ ብክፉት ልብኻ ተቐቢልካ፣ ምዕላልካ ወይ ድማ ሓበሬታ ምሃብካ ንሕና እውን ከነመስግን ንፈቱ። መርሃዊ ኣብ 1999 ኣብቲ መጨረሻ ናይ ማእከሎት ሻምፒዮን ዝገበረሉ ሽዓ እየ ዝዝክሮ። ሽዑ ናይ ማእከሎት ሻምፒዮን ገይሩ ናይ ዓቐብ እውን ወሲዱ፣ ተዘይተጋግየ ተዘይረሲዐዮ ማለት እዩ። ክልቲኤን ወሲድወን እዩ ንዓበይቲ ሓሊፉ። መርሃዊ ኣዝዩ ንፉዕ ተቐዳዳማይ፣ ዲሲፕሊን ተቐዳዳማይ፣ ዲሲፕሊን ዝመልኦ ተቐዳዳማይ እዩ ነይሩ። ልዕሊ ዝኾነ ግን ኣነ ኮርሶ ኩሉ ሻዕ ምጽማም እንዲ ከም መርሃዊ ዝጽመም ኮርሳ ተረሪኤ ይፈልጥ። ብጣዕሚ እዩ ዝጽመም። ሕጂ ነካስ እዩ ነይሩ። ንጋንታ ሰርሕ፣ ነጥቢ ተለዎ ንውልቁ እውን ይሰርሕ ነይሩ። ኣዝዩ ንፉዕ ተቐዳዳማይ ነይሩ። ዝከረኒ ሻምፒዮን 2008 ክኸውን ይኽእል እዩ። ካብ ከረን ነይራ ጸወታ። ቅድሚኣ ስዒሩ ኣብ ሞኖፖልዮ መታላ ለኽቱ ሚካኤል ትኩ እዩ ነይሩ። ስዒርዎ ብኣ። ድሓር ንክስታይ ከማን ንጽባሒታ ከማን ክስታይ እያ ነይራ ጸወታ። ንከረን በጺሕካ ምምጻእ ካብ ዓደኮሎም ቆሪጽዋ መጺኡ እታ ጉጅለ። ካብኡ ቆሪጽዋ መጺኡ፣ ስጋዕ መጨረሻ መጺኡ፣ መጨረሻ ሽዑ ወዲ ስምኦን ዝሰዓረሉ ዝከረኒ። ደኺሙ በይኑ እዩ መጺኡ። 50 ሜትሮ ገለ ምስ ተረፈቶ ነታ ቦላታ ግን ወዲ ስምኦን መጺኡ ስዒርዎ ዝከረኒ። መርሃዊ የማነ ካብቶም ኣዝዮም ብሉጻት ተጻወቲ ተወዳደርቲ ነበሩ ኣብ ግዜ ሬድሲ። ምቁር እዩ ነይሩ ጸወታ። ሻምፒዮን ኤርትራ ከምዚ ናይ ሕጂ ሓንቲ መዓልቲ ኣይኮነን ነይሩ ጸወታ። ተረዲእካኒ? ሻምፒዮን ኤርትራ ሸሞንተ ወይ ድማ ልዕሊኡን እዩ ዝግበር ነይሩ። ሻምፒዮን ኤርትራ ኣብ ክንዲ ንሓንቲ ጸወታ ዝውዳእ፣ ከምዚ ናይ ቀደም ሸሞንተ ጸወታ፣ ሸሞንተ ጸወታታት ይካየድ ነይሩ። ሰንበት ተወዲኣ ጸወታ ሲ፣ ሰንበት ትድንጉየና ሰዓታት፣ መዓስ እያ ሰንበት ትኸውን? እንታይ ዓይነት ኢና ክንርኢ ኢልና ንህንጠ ነይርና። ተኸታተልትና፣ ሕጂ ኸኣ ንመርሃዊ የማነ ከም ወዲ ጋንትኡን ዓርኩን ጋሻ ዓዲምና ኣለና። ጋሻና ባዕሉ ሽሙ ከላልየና እዩ። ፈለማ እስከ ምሉእ ሽምካ፣ ድሕሪ ባይታኻ ንተዓዘብቲ ተላሊ። ሕራይ፣ ሽመይ በየነ ነጋሲ ይበሃል። ካብ ኣቦይ ነጋሲ ተወልደ፣ ካብ ኣደይ ኣልጋነሽ ጅራ ወርቂ፣ ኣብ ቤት ምኻ ተወሊደ ዓብየ ማለት እዩ። ትዝከረኒ። መርሃዊ መዓስ ኢኻ ትፈልጦ? ብኸመይ ኢኻ ትፋለጡ መርሃዊ መዓስ? ምስ መርሃዊ ቅድሚ ቅድድም ብሽክለታ ምጅማረይ ቲፎዞ እየ ነይረ፣ ንፉዕ እየ ነይሩ። ብጣዕሚ እየ ዝፈትዎ ነይረ ቦላትኡ። ማራ ስለ ዝፅመም ነበረ ሕሊ እዩ ሳጉኡ ከማነይ። ዳሕራይ ኣብ 2000 እየ ጀሚረ ኣነ ማለት እዩ፣ ኣብ ህፃናት። ኣብ 2004 ከዓ ምስ ጋንታ ሬስ ተፀንቢረ ማለት እዩ። ኣብታ ጋንታ ምስ ኣተኹ መርሃዊ ብጣዕሚ ፅቡቕ እዩ ዝከባኸበኒ ነይሩ። ወዲ ጋንታ እዩ ጥራሕ ዘይኮነ ከማን ከም ዓርኩ፣ ከም ሓዉ። ኣብቲ ጋንታ ኣብ ንድቅሰሉ ነበርና ግዜ ሲ ንገዝኡ ሒዝኒ መፂኡ ኣብ ገዝኡ ኢና ንድቅስ ነይርና። ብጣዕሚ እየ ዝፈትዎ። በቃ ለጋስ እዩ ኩሉ ነገር። እሱ እዩ ድምውለና ነይሩ። ኣብቲ ዋላ ሓደ ግዜ ኣይነበረናን ዝኾነ ነገር ማለት እዩ። ናይ ብሓቂ እስከ ኣብቲ ናይ ፀወታ ግዚኡ ደመዝግቦ ነበረ ዓወታት፣ ኣብ ጋንታ ሬስ ምሳኹም ኣብቲ ዘርከብካሉ ኩሉ ጠባዩ፣ ኣተሓሕዝኡ ኩሉ ከመይ ትገልፆ? ጠባዩ ፅቡቕ እዩ፣ ንፉዕ እዩ፣ ክስዕር ጥራሕ እዩ ባህላይ እዩ፣ ስዕረት ኣይፈቱን እዩ። በቃ እንታይ እሞ ክብለካ እየ፣ ኩሉ ግዜ ክዕወት ይደሊ። ኩሉ ግዜ ሕጂ ቅድሚ ኮርሶ ምጅማርና ናብ እንዳ መርሃዊ ኢና ንኸይድ። ማማ ፅገወይኒ ማለት እያ። ኩሉ ፀበል ገለገለ እያ ትበና። ፀበል ተለኺና ገለና ኮርሶ ንገብር። ዋላ ንሕና ጥራሕ ዘይኮናስ ንሕና ኣመንቲ ክርስትና ዋላ መሓሙድ ከይተረፈ ከማን ሃቡና እስኪ ካብኡ እናበለ እየ ክስታይ ዝገብር ነይሩ። ብጣዕሚ ኣብቲ ጋንታስ ፅቡቕ ፍቕሪ ገለ እዩ ነይሩ። በዓል በረኸት ጎሚዳ፣ ድሓር ዋላ በዓል ሜሮን ርእሶምሲ ካብ ኣስፔኮ ወፂኦም ናብ ሬድሲ ክኣትዉ ድሌት፣ ብዙሕ ድሌት ነይርዎ ማለት እዩ። ብዛዕባ ብሰንኪ እቲ ፍቕሪ ናይ ብሰንኪ እቲ ፍቕሪ ናይታ ጋንታ ነበረ ማለት እዩ። በዓል መርሃዊ ምስ በዓል ማቴዎስ ብዙሕ ፍቕሪ ስለ ዝነበሮ ድሓር ከዓ ከምታ ዝደልያ ኮይናትሉ ናብ ጋንታና ኣትዩ ማለት እዩ። ደቂ ጋንታ ኮይንኩም? ደቂ ጋንታ ኮይና። መርሃውስ ዘይትርስዓ ፍሉይቲ ኣደናቒት ዓወታቱ ትብላ ወይ መርሃዊ ካብቲ ዘካይዶ ንዓኻ ዝስሕበካ ዝነበረ እንታይ ኣብ መርሃውስ ኩሉ ግዜ ኣብ ፀወታስ ወላታ ገብር፣ ዓቐብ ድይብ፣ ኩሉ ኢና ንዕዘቦ። ንዓኻ ቀንዲ ዘድንቐካ ወይ ከም ወዲ ጋንትኡ ኣብ ምንታይ የድምዕ ነይሩ ሽዑ ወይ ክትሕጎሰሉ ነበርካ? ኣብ ኩሉ እንድዩ ዘድምዕ። ዓቐበት ድይብ ቦላታ ይገብር ማለት እዩ። ኩሉ ነገር እዩ። ዝያዳ ግን ኣብ ቦላታ ማለት እዩ። ቦላታ ንእሽተይ ናይ ሓንቲ ሮታ ተእቱ ቦታ እንተ ደኣ ረኺቡ ኣይፈርሕን እዩ። ስለ ዘይፈርሕ ከዓ ኩሉ ገፁ፣ ኢዱ፣ ገለመለ ትርእዮ ፋሕፋሕ ኢሉ እዩ በቃ። ይወድቕ። ናይ ብሓቂ። መርሃውስ ካብቶም ድሕሪ ናፅነት ብፍላይ ኣብቲ ናይ 2000 ስጋብ 2010 ከባቢ ዝነበረ ዋላ ሓንቲ መገሻታት ኣይነበረን። ሓንቲ ኦል ኣፍሪካን ጌም ወይ ሓንቲ ዙር ግብፂ እዩ ዝካየድ ነይሩ፣ ብደረጃ መገሻስ ኣይነበረን። ኣብተን ዝነበራ መገሻ ግን ብዘይ ምቁራፅ ኩለን ጌሽወን። ብዛዕባ ኣብቲ ናይ ማልያ ሃገራዊት ጋንታ ለቢሱ ዝገብሮ ነበረ ውድድር ወይ ከየቋረፀ ማልያ ሃገራዊት ጋንታ ምልባሱ ዳርጋ ዝበዝሐ ተሳቲፍዎ እዩ እሞ ኣብኡ እንታይ እዩ እቲ ናቱ ብሉፅነት ትሪኦ? ብኸመይ እዩ ንክንድዚ ዓመት ከ እቲ ብቕዓቱ ዓቂብዎ ዝጓዓዝ ነይሩ? ትሬን እያ ክትብሎ ትኽእል። ካልእስ ብዙሕ ትሬን እምበር ካልእ ዋላ ሓደ ፍሉይ ነገር ካብ ሰቡ ፍሉይ ኣይኮነን። ግን ብዙሕ ትሬን ንገብር፣ ዕረፍቲ፣ ኣመጋግባ፣ ድሕሪ ከምዚታት ኩሉ ትገብር ከውን ከዓ ዘይትዕወተሉ ኣብነት የለን። እሱ ከዓ ከምኡ ስለ ዝገብር ዝነበረ እዩ። ብዙሕ ሰብ ዝዛረብ እዩ፣ ወዲ ነጋሽ ስለ ዝፈትዎ እዩ ገለ ይብሉ ነይሮም እዮም። ማለት ኣሎ እቲ ሕሜታታት ናይ ሰብ። ግን ፈትይዎ ዘይኮነ ኣነ ብመንፈዓቱ ብብቕዓት እየ ድብል ማለት እዩ። ናይ ብሓቂ በየነ፣ ጋንታ ሬሲ ንስኻ ዕድለኛ ኢኻ ኣብቲ ዓባይ ጋንታ ምፅምባርካ፣ ምስ ከምኦም ዓይነት ተቐዳደምቲ እውን ተወዳዲርካ፣ ኣብቲ ግዜ ዙር እውን ሰናፍ ኣይነበርካን፣ ብውልቅኻ እውን ብዙሕ ዓወታት ተመዝግብ ነይርካ ኢኻ። ናትካ ብድሕሪ ባይታኻን ካልእ ተመዝግቦ ነበርካ ዓወታትን ንተዓዘብትና እኳ ብሰፊሑ ከነምፅኦ ተኾንና፣ ኣብዛ ሕጂ ሒዝናያ ዘለና ኣንግል ናይ መርሃዊ የማነ እንታይ ይመስል ብቕዓቱን ከም ዓርኩን ከም ወዲ ጋንትኡን ናቱ ታሪኽ ከመይ ትገልፆ ንምባል ኢና ሒዝናያ እዚ ዕላል ነካይድ ዘለና። መርሃዊ ኣብዚ ሰዓት እዚ ንስኹም ዓቕምኹም ጌርኩም እውን ትኸዱ ኣለኹም። ኣብ ውድድር መፂኹም ነቲ ፍቕሪ ብሽግለታስ ክሳብ ሕጂ ኣብነት ኮይንኩም ኣለኹም። ሕጂ ዝጀመሩ ቆልዑት ንዓኹም ክርእዩ ከለዉ ክሳብ መወዳእታ እባ ይብሉን ብሽግለታ፣ ዕድመ እባ ኣይፈልን እዩ። ኢሎም ሞራል ዝገብሩ ምሳኹም ኣብ መስርዕ ክርከቡ ከለዉ ተስፋ ትኾንዎም። መርሃዊ ግን በታ ዘቋረፃ ምስ ኣቋረፀ ኣብ ብሽግለታ ኣይንርእዮን ኢና እሞ እንታይ ኣለካ ብዛዕባ እዚ? እወ፣ ሕጂ ኩሉ ግዜ ንዛረብ እኒና ክመፅእ ከም ዘለዎ ኩሉ ግዜ። ንሕና ሕጂ ናይ ጥዕና ንገብር ኢና፣ ሰንበት ሰንበት ንገብር ኢና፣ ሰሉስ ሓሙስ ትሬን ንገብር ኢና። ስራሕካ ገዲፍካ ፍቕሪ ናይ ብሽክለታስ ኣይወፃልካን እዩ። ሕጂ መርሃዊ ግን በቲ ናይ ገዛ ኩነታት ድዩ ናይ ስራሕ ገለ ዋላ ትሬኒንግ ገለ ዋላ ሓንቲ ኣይ ተፈልዩ ነይሩ። ሕጂ ግን በቃ ዳርጋ ብሽክለቱ ተዓራርዩ ዕጥቅታት ኩሉ ቀራሪቡ ናብ ምብጋስ እዩ ዘሎ እሞ ደፊእና ክነበግሶ ኢና ደሓን። ስለዚ ኣብ ዝመፅእ ግዜስ ኣብ ዝመፅእ ሲ በቃ ኣብ ጎንና ኣሎ ክወዳደር እዩ። ንምኽንያት ፅምብል ናፅነትና ንምድማቕ እውን ኣብ ዓመት ሓንቲ ግዜ ውድድር ይካየድ እዩ። ገዳይም ተቐዳደምቲ ዝሳተፍዎ፣ ኣብ ከምዚ እውን ከተሳትፍዎ በዚ ኣጋጣሚ ዕዮ ገዛ ክንበካ ኢና። እወ፣ ናይ ግድን ናይ ግድን፣ ዝተረፈ ተሎ ባዕልና መሊና ክነበግሶ ኢና። እሞ በየነ ነጋሲ እስከ ክበሃል ኣለዎ ትብሎ ብዛዕባ መርሃዊ ዘየልዓልናዮ እንተሎ ዕድል ክንበካ እሞ። ብዛዕባ መርሃዊ እንዲ መርሃዊ ቁሩብ እታ ናይ ምፅማም ናይ ሕሌ ኣነ ደይርስዓ ናይ መርሃዊ ሓንቲ ኮርሶ ማለት እዩ። ካብ ሻምፒዮን ከረን በፂሕካ ኣስመራ ምላስ ነበረትሉ ማለት እዩ። ንኩላትና ቆሪፅና በቃ ይጎይዎ ነይሮም፣ ቴለ ጎይዎ ገለ ነይሮም ማለት እዮም። ድሓር ብጣዕሚ ምግቢ ኣይበልዕን እዩ ኣብ ክስታይ ኣብ ፀወታ። ኣብ ፀወታ። ሕጂ እቲ ምግቢ ድሕሪ ትበልዕ ኮንካ ከዓኒ ድሓር እዩ ዝሰርሓልካ ማለት እዩ ኣብ መወዳእታ። ከይበልዐ ዓዲ ኣቤቶ ሓሊፉ እንዳ ክርቢት እያ ትውዳእ ነይራ እታ ኮርሶ። ቁሩብ ትለይ ንእሽተይ ክትርፎ ከላ ማለት እዩ። ፀልሚቶ ዋላ ሓንቲ እሱ ሻንፎቱ ነኺስዎ ጥራሕ እዩ ዝመፅእ ነይሩ። በቃ ነኺሱ ቴድሮስ ስምኦን ናይ ኣስፔኮ ሓሊፍዎ። ቤን ከም ዝሓልፉ ከማን ኣይረኣዮን መርሃዊ። በቃ ስጋዕ ሕንፃፅ ግን ተማዊቱ ኣትዩ ማለት እዩ። ብድሕሪኡ ግን ብኤንፊጂንን ገለን ተሲኡ። ቀዳማይ ዶ ኣትየ ኢሉ ሽዑ ቀዳማይ ዶ ኣትየ መሲልዎ። ድሓር ካልኣይ ከም ዝኾነ ፈሊጡ ማለት እዩ። ቤን ከም ዝሓለፈስ ኣይረኣዮን። ስጋዕ ክንድዚ ዝፅመም ነይሩ ማለት እዩ። ዝፅመም ነይሩ ናይ ብሓቂ። ጅመራስ ናይ ብሓቂ ፍሉይ ናይ ምፅማም ክስታይ ዘለዎ ማለት እዩ። ዳርጋ ድሕሪ ኮርሶ ኩሉ ግዜ ሶኒ ሶኒ ሲ ሻንፎቱስ ሓቢጡ ገለ ኢኻ ትረኽቦ ብምንካስ ማለት እዩ። ናይ ብሓቂ እዚ ከዓ ብበረድ ክስዕር እየ ምባል። ብበረድ ጌርና ኢና ነዝሕለሉ ነርና። ክስዕር እየ ናይ ምባል። ናይ ምስዓር ድሌት እዩ በቃ። ናይ ብሓቂ በየነ ፅቡቕ ዘኪርካ እሞ ይወድቕ እዩ። ካብ ምንታይ እዩ ዝወድቕ እስከ መርሃዊ ብዙሕ ግዜ በዚ ክዕወት እዩ በዚ ከዓ ክወድቕ እዩ ዘሎ ኣብ ብሽግለታ መስርሕ እዩ። ግን ዝበዝሕ ግዜ ክወድቕ ከሎስ ካብ ምንታይ እዩ እቲ መውደቑ? ኩሉ ግዜ ኣብ ብሽክለታ ሪስክ እንድዩ፣ ናይ ግድን ክትወድቕ ምዃንካ ፈሊጥካ ኢኻ ትኣትዎ ማለት እዩ። ኩሉ ግዜ ምዕዋት ጥራሕ ዘይኮነስ ምውዳቅ ከም ዘለዎ እውን ፍሉጥ እዩ። ሕጂ መርሃዊ ከዓኒ ኣብ ዝኾነ ፀቢብ ሱል እዩ ዝኣቱ። ሓንቲ ዝወደቐላ ሕጂ ንዙር ኤርትራ ብዙሕ ተዳሊና ገለ ማለት እዩ። በዚ ናይ ዓዲ ኳላ በፂሕና እናመፃና ከለና ናይ መርሃዊ ካቴና ክትብተኽ ትደሊ ማለት እዩ። ብእምኒ ጌርና ሃሪምና ትሒዝናያ። ድሓር ዱንጋ ዝበሃል ተቐዳዳማይ ነይሩ። ሕጂ ኣብ ደገ ኣሎ ማለት እዩ። ምሳና ነይሮም፣ ምስ ካልኣይ ግርማይ በርክት ዝበሃል ከዓ ምስኡ ነይሮም ማለት እዮም። ሕጂ ንሕና ነታ ካቴና ከነዕርያ ጠጠው ምስ በልና፣ እሶም ግን ኣይተፀበዩናን ገዲፎምና ከይዶም። ድሓር ጋንታና ንጎይ ገለ ነርና ካብ ሸኻ ወዲ ስራት እንተረኣምኒ እንዳጎየና ከለና ንጎይ ንጎይ ኣነን መርሃውን ኣይንስሕብን ኢና ነርና። ኣብ ድሕሪትና ሱቕ ኢልና ነርና። ሕጂ መርሃዊ ግን ህልኸኛ ስለ ዝኾነ ንበዓል ዱንጋን ንግርሜሶን ምስ ኣርከብናዮም እሶም ንዓና ሮታና ክሕዙ ንድሕሪት ከምዚ ኢሎም ይጥምቱ ማለት እዮም። እዚኦም ምሳና ፀኒሖም ገዲፎምና ከይዶም ሲ ከመይ ገይሮም ኣብ ሮታና ክሕዙ ኢሉ ንቕድሚት ስሒቡ ወፂኡ ማለት እዩ። ካቴኑ ኣይጠዓየን ዘሎ። ሓደ ኣጋጣሚ ስሒቡ ንድሕሪት ክምለስ ከሎ ምስ ተኽሊት ተጋጭዮም ምውዳቕ ኣጋጢሙ ማለት እዩ። ኩሉ ግዜ እቲ ምውዳቕ ኣብ ህልኽን ኣብ እንታሽም ዘሎ ህልኸኛ ስለ ዝኾነ ኢኻ ዝወድቕ። እዛ ሕልየ ትበሃል ሕጂ ካብ ምንታይ መፅያ ኢልካ እታ ሳጓ ነዊሓ ሰጒማ። ሕልየ ደኣ ካብ ሕልና ካብ ምፅማም እያ ካልኣይ። ናይ ብሓቂ መርሃዊ የማነ ካብቶም ትፅመሙ ናይ ብሓቂ ክገብር እየ በሃላይ እዩ። ፅቡቕ ኣለኻ። ቅድድም ብሽግለታ ሃገርና ኣብ መወዳእታ እስከ ኣብ ከመይ ደረጃ ኣሎ ኢልካ ትግምግም? እዚ በፂሕዎ ዘሎ ደረጃ ንዓኻ ከም ተቐዳዳማይ እንታይ የስንቐካ? ብጣዕሚ ፅቡቕ፣ ብጣዕሚ ደሐጉሰካ። ናይ ሕጂ በፂሖሞ ዘለዉ ተቐዳደምቲ ምስቲ ምዕባለ ዘሎ ኩሉ ነገራት ማለት እዩ ብጣዕሚ ንፉዓት። ናይ ማውንቴን ካብ ጀመርቲ በቃ ኩሉ ነገር ዋላ ትሬኖም ዋላ ኣመጋግብኦም ገለ ማለት እዩ። ቅድም ብዘይ ኣፍልጦ እዩ ዝግበር ነይሩ ኩሉ ነገር። ናይ ሕጂ ተቐዳደምቲ ግን ካብ መጀመርያ ማለት እዩ እንታይ ይበልዑ እንታይ የዕርፉ ኩሉ ነገር ብኣፍልጦ እዩ። ሕጂ እዚ ቅድም ናይ ሃገርና ካብ ዝለዓለ ደረጃ በፂሑ ዘሎ ከም በዓል ቢንያም ግርማይ ዘምፅኦ ዓወታሲ ናይ ብሓቂ ዘሐጉሰካ እዩ። ኤርትራዊ ክትብልሲ ማራ ኢኻ ትሕበን ማለት እዩ። ሕጂ እዞም ንኣሽቱ ወለዶታት ከዓ ናቶም ኣሰር ወሲዶም በቲ ንሕና ዝጀመርናዮ ኣብ ዝለዓለ ንክበፅሑስ በዓል ሙሉእ ተስፋ እየ። ፅቡቕ በየነ ነጋሲ፣ ስለቲ ዝሃብካና መግለፂ ንሕና እውን ብሽም ተዓዘብቲ ነመስግን። 996 እያ። እታ ብሽከታን ነብሰይን ፀጉረይን ትሪኦ ኣለኻ። በቃ ናይ መጀመርታ ብሽከታ ተሰቐለት እያ። እታ ብሽከታ እውን ባዕላ ቢያንቺ እያ ትብል። ሕብሪ ተለኺያ ኣላ። ኣርባዕተ ላሕማ ኣለዋ እዛ ብሽከታ እዚኣ። ፊብያ እዩ። ፊብያ፣ በቃ ኩሉ ሰብ ፊብያ እዩ ነይሩ። ማኒልያ ኣይነበረን። ማኒልያ ኣብዚ ኣሎ፣ ባዕለይ ዝሰራሕክዎ። እወ፣ ክትሪኦ ተኾንካ ባዕለይ ሰሪሐ እዚ። ከምዚ ብኢድ ዳኣቱ። ብኢድ ዳኣቱ እዩ። ፍሬኖ ንዑ እንዳሃረምካ፣ ሰለፍካ እንዳተሃረመ እዩ ቦላታ ትገብር። እወ፣ ቦላታ። ብኡ በቃ። እዚ እቲ ማርሻ። እወ፣ በቃ እሱ እቲ ማርሻ። ብኡ መሰረት፣ እዛ ናይ መጀመርታ ዝጀመርካላ ብሽክለታ። ካብኡ መሰረት እዚ ናይ ዓቐበት ሻምፒዮን ዘበልኩሉ ኣብዚ ክሳዩ ኣብ ማእኸሎት ናይ ዓቐበት ማለት እዩ። እዚኣ ኸ ናይ ውህሉል ነጥቢ ናይ ሻምፒዮን ዝኾንኩ፣ ናይ ማእኸሎት እያ። እዚኣ ኣብ ግብፂ ኣብዚ ባፅዕ ካልኣይ ተሸለምኩላ እያ። እዚኣ ሻምፒዮን ኣማኑኤል እያሱ ዝወሰደላ፣ ኣነ ሳልሳይ ዝወሰድኩላ እያ። ናይ መዓስ ዓመተ ምህረት እያ? ናይ 2003። 2003፣ 2004። እዚኣ ዘዋሪት ዋንጫ እያ። ጎምቦሎ ዝወሰደላ፣ ናይ ኣስፔኮ ማለት እዩ። ኣነ ከዓ ካልኣይ ተሸሊመ ማለት እዩ። ዓንደማርያም መሓሪ። እዚኣ ዙር ኤርትራ ናይ ብሓቂ ዓብዪ ፀወታ፣ ከመይ ዝበለ ተቓደምቲ፣ ሓያላት ተቓደምቲ ዝነበርናሉ፣ ብክልተ ብሰለስተ ነጥቢ ተመራሪሕና፣ ቀዳማይ ሃብተ፣ ካልኣይ ጎምቦሎ፣ ሳልሳይ መርሃዊ የማነ ወሲድና። እዚኣ እውን ሻምፒዮን ካልኣይ ተሸለምኩላ እያ ማለት እዩ። እዚኣ ቀዳማይ ኣብ እንዳ ጃልያት ወሰድኩ እያ። ብምኽንያት እንታይ እያ እዛ ውድድር? ቱሪዝም ኣርባዕተ ቦላታ ነይረን፣ ነተን ሰለስተ ስዒረን፣ ነታ ሳልሰይቲ። ንሳ እታ በኹሪ ውድድር በቃ ካብ ማእኸሎት ንዓበይቲ ምስ ዮናስ ዘካርያስ ተወዳደርኩላ እዚኣ ማለት እዩ። እዚኣ ዘዋሪት ዋንጫ እያ። ኣበየናይ ኣብ ሞኖፖልዮ ዝነበረት ውድድር ሚካኤል ትኩር ወሰደላ፣ ኣነ ከዓ ካልኣይ ዝወሰድኩላ እያ ማለት እዩ። እዚኣ ኦሎምፒክ ገለ ዝብል ኣለዋ እዚኣ። እዚኣ ኦሎምፒክ ናይ ዝክሰል ዘወፍየን ነበረት ዋናጩ እንድየን። ዳንኤል ፍስሐ። ዳንኤል ፍስሐ ዘወፍየን ካብ ባፅዕ ነስመራ ዝነበረት ዋንጫ እያ። ኦሎምፒካዊ ተቐዳማይ ዳንኤል ፍስሐ። እዋ፣ እዋ፣ እዋ። እዚኣ ኣነ ከዓ ቀዳማይ ኮይነ፣ እዚኣ ማልያን፣ እዚኣ ቀጠልያ ማልያን ተሸሊመ ማለት እዩ። እታ ዙር ያሳ። እዚኣ እታ ዙር ኤርትራ ዝነበረት ቀጠልያ ማልያ ባፅዕ ኣስመራ። ባፅዕ ኣስመራ፣ እዚኣ እውን ከምኡ እያ ቀዳመይቲ። ኣብዚኣ ብዙሕ ታሪክ ዘለዋ ጋዜጣ እንዳተዓወትካ ንርኢ ኣለና። እስከ ተዓዘብትና እዚኣ ደቐቕ ዝበለት ከነንብባ ኢና። ኢሳያስ ፍስሃየ ጋዜጠኛ ሓዳስ ኤርትራ ዝሰርሓ ነበረት እዚኣ። ኢሳያስ ፍስሃየ ባዕሉ ኣሎ። ተቐዳዳማይ ጋንታ ሬስ መርሃዊ የማነ ኣብ መጨረሽታ ናይ ሞትን ህይወትን ግዜ ካብ ካልኣይ ጉጅለ ዘሊሉ ናብ ቀዳመይቲ ጉጅለ ድሕሪ ምሕዋሱ ንሚካኤል ትኩእ ስዒሩ ቀዳማይ ተዓዋቲ ኣብ ዝኾነሉ ህሞት ዝተወስደት ስእሊ ትርአ ኣላ ኢልዋ ኣሎ። እዚ ይኹን እምበር ካልኦት ደቂ ጋንትኡ ክስዕብዎ ብዘይምኽኣሎም ብጋንታ ዓብላሊ ዓወት ክትሓፍስ ዝበቕዐት ሽዱሽተ ተቐዳደምታ ኣብ ነጥቢ ዘእተወትን ጋንታ ኤሪቴል እያ። ስለዚ 33 ነጥቢ ዝሓፈሰትሉ ጋንታ ኤሪቴል ውድድር እዩ እዚ። ንስኻ ቀዳማይ ምስ ተዓወትካ ብድሕሬኻ ጋንታኻ ብዘይምስዓቦም ሽዱሽተ ናይ ኤሪቴል ነጥቢ ዘመዝገቡላ ምዃና እያ እዚኣ ተርኢ ዘላ። ፅቡቕ። ሓያል ቦላታ እዩ ተኻይዱ። ምክንያቱ ኣብዚ ናይ 14 ተቓደምቲ ኣብ ቅድሜና ነይሮም። እዚ ሚካኤል ትኩእ ኣሎ ድሕረይ። እንደገና ኣብዚ ዓቢ ፀወታ ዝተፃወቶ እዚ ኢሳያስ ወልደትንሳኤ እዩ። ምክንያቱ ንሕና ዳ ቦላታ ዳ ንግበር እምበር እሱ ናይ ብሓቂ ናይ ሓሙሽተ ዙርያ ናይ ምስሓብ ተኽእሎ ነይርዎ። እሱ ልክዕ ኣብታ ናይ ቦላታ መወዳእታ እውን እሱ እዩ ፈትፊቱ ሂብና። ንሕና እውን ኣይሓመቕናን። ነታ ጉጅለ ኣርኪብና ቀዳማይን ካልኣይን ኮይና ምስ ሚካኤል ትኩእ ማለት እዩ። ናይ ብሓቂ ብዙሕ ኣብዚ እውን ናይ 2006 ነበረ ናይ ሻምፒዮን ኣብ ከባቢ ሞኖፖልዮ ኣስመራ ዓዲ ኳላ ኣስመራ መርሃዊ የማነ ሬሲ ሚካኤል ትኩእ ኤሪቴል፣ መርሃዊ ገብረሂወት ጋንታ ኤሪቴል፣ ኤፍሬም ኣብርሃም ኣስቤኮ ኣባም ማለት እዩ፣ መልኣከ ካሕሳይ ኤሪቴል፣ ዮናስ መንግስተኣብ ኤሪቴል፣ ዮሃንስ ቦኽረጽዮን ፉጂ ማለት እዩ፣ ኣስቤኮ፣ ዮሴፍ ጠዓመ ካብ ጋንታ ኤሪቴል፣ ሰመረ መንግስ ካብ ጋንታ ኤሪቴል ዝተዓወቱላ በብመድረኹ እዩ ዘርኢ ዘሎ። መርሃዊ ኣብ 2005 ኣብ ግብፂ ዘካየድኩሞ ውድድር ዙር ግብፂ ሳልሳይ ኮይንካ ክትሽለም ከለኻ ኢና ንሪኣ ዘለና ኣብዚ። እስከ መነ መን እዮም እዚኦም? እወ፣ እዚኣ 2004 ዝኸድናሉ ፀወታ እያ። ኣብታ ፀወታ ከዓ ዓቢ ቦላታ ተገይሩ ማለት፣ ሞሮኮ እዩ እዚ። እዛ ሸሸልስ እዩ፣ ኣነ ከዓ ሳልሳይ ኮይነ ተዓዊተ ማለት እዩ። እዛ ማዳልያ እውን እዛ ማዳልያ እውን ናታ እያ ኣብዚኣ እናሃለት፣ ልክዕ እታ ባንዴራ ናይ ግብፂ እያ፣ እታ ባንዴራ ተረኣኸ ናይ ግብፂ እያ እታ ባንዴሮም። ብኡ መሰረት እዮም ዝሽልሙና ነይሮም ማለት እዩ። ቀፂልና ድሕሪኡ ኣብ ግብፂ ዙር ግብፂ ዘካየድኩማ ስእሊ እውን ንርኢ ኣለና። እዎ። ተመሳሳሊ ዓወት ሳልሳይ ኮይንካ እዎ። ተዓወትካላ። መነ መን እዮም እቶም ምሳኻ ዝዕወት ዘለዉ? እሳ ኸ 2004 ኮይና ልክዕ ከምታ ፀወታ ዝበልኩኻ እታ ዓንቶይ ክንዕለላ ዝፀናሕና እታ ፀወታ እዚ እውን ሸሸልሲ ኣብዚኣ እውን ኣሎ እሱ ካልኣይ ኣትዩ። እዎ። ኣብታ ዘላ ሳልሳይ ዓመት ከዓ ቀዳማይ ኣትዩ። ቀዳማይ። እዚ ከዓ ቱርካዊ እዩ ማለት እዩ። ስለዚ ምስኡስ ክልተ ግዜ ኣብ ክልተ ግዜ ቦላታ ጌርና። ምክንያቱ ክልተ ግዜ ንዑ ምስኡ ተራኺብኩም ማለት ፈልጦ ስለ ዝነበርኩ ነቲ ወዲ እዎ። ኣዝዩ ቦላታ ስለ ዝኾነ፣ ንዑ ጥራይ ድሕዞ ነይረ። ትከታተል እዎ፣ ነይርካ። ንዑ እከታተሎ ኣብ ዝኾነ ፀወታ ኢካ ኣብ ናቱ ሮታ ዝኣቱ ነይረ። እዚኦም ሰበ ስልጣን ፕሬዚደንት ካ ዶክተር ዓዛም ኣሎ ምሳኹም። እዎ፣ ኣብቲ እዚ ናይ ግብፂ ናይ ሽዑ ናይ እዎ። ክብሪ ዕዱማት እዮም ምሳኹም ዘለዉ። ኣብዚኣ እውን፣ ሻምናይ ግዜ ኦል ኣፍሪካን ጌምስ ዝተኻየደትላ መርሃዊ። እዚኣ እኳ ምስ ኣንድያ እዎ። ወሳያይ ናታ ሰፈር እኳ ጥፊና ኣለና። እዎ። 2003 እያ ኦል ኣፍሪካን ጌምስ ዝኸድናሉ ክሳያ እዚኣ ናይ መግብና እያ፣ መግቢ እዎ። መእተዊትና እያ። እዎ። ብኡ መሰረት ከዓ ኣብቲ ናይጄርያ እዩ ተኻይዱ 2003። እዎ። ፅቡቅ ፅውታ እውን ነይሩ ኣብቲ ፀወታ። ግን እቲ ከምቲ ዝበልኩኻ ኣብ ዓመት ሓንሳብ ስለ ትኸይድ ነበርካ፣ እቲ ተመክሮ ይውሕደካ፣ እቲ ቦታታት እውን ስለ ዘይትፈልጦ ኣብኡ ብዙሕ ንሽገር ነርና። መርሃዊ የማነ፣ ምስ ዘለዎ ኣቃውማ ሕጂ እውን ገና ንእሽተይ ዘሎ እዩ ዝመስል ዘሎ። ኩሉ ኣቃውሞ ክትሪኦ ከለኻ ካብቲ ናይ ቀደም ዝተፈለየ ኣቃውማ የብሉን። ኩልኹም ተኸታተልትና እዚ መደብ ክትከታተልዎ ዝፀናሕኩም ጀሚሩ ክሳብ ዝዛዘም ብሽም ኩሉ ኣፍቃሪ ቅድም ብሽግለታ ሃገርና፣ እናመስገና መርሃዊ የማነ ኣብ ዝመፅእ ኣብ ዝኾነ ይኹን ናይ ምስልጣን ይኹን ወይ ድማ ኣብ ዓውዲ ቅድም ብሽግለታ ሕጂ እውን ከምቲ ዓወታቱ፣ ፍልጠቱ ከካፍል ድሉው ምህላው ክገልፀልና ፀኒሑ። ደጊምና ደጋጊምና ናይ ሎሚ፣ ሒዝናዮ ዝቐረብና መደብ ከም ዝተዓዘብኩሞ እዩ ነይሩ። ኣብ ዝመፅእ ካልእ፣ ንዕኡ ዝመሳሰል ሒዝና ክሳብ ንቐርብ ሰናይ ሰላም ይግበረልና። ቴንኪዩ፣ የቐንየለይ። ኣነ እውን ብጣዕሚ እየ ደመስግን ስለቲ ኩሉ ግዜኹም ዝሃብኩምኒ፣ ብጣዕሚ እየ ደመስግነኩም። ኣብ ቀፃሊ እውን ከምዚ፣ ክሳብ ዝብሉ ፅቡቅ ነገር እዩ። ቴንኪዩ። ቴንኪዩ ደጋጊምና መርሃዊ የማነ።